ጓል ኣንስተይቲ ሲ ትሰርሕ ዘይመስሉ ሰባት። ዘይሕሰብ ዝብሉ ሰባት ኣለዉ። ኣነ ብገጢም ገጢመኒ። እንታይ ድዩ? እው፣ ናተይ ድርሰት ኢለስ፣ ናተይ ድርሰት ኢለ፣ እዚ ጽሒፍኪ ኢለ፣ ኣይንብቦን እኮ። ድሓርስ እዚ ፊልም ምስ ረኣዮ እሞ፣ ሓደ ብጣዕሚ እየ ስሒቐ፣ ብጣዕሚ እየ ስሒቐ። እዚ ኮሜዲ ብጣዕሚ እዩ ዘስሕቕ። እዚ ዝውሕዝ ኣያ እውን ፈትየዮ። ከምዚ ኣይመሰለኒ ነይሩ። እዚ ስክሪፕት ከምዚ ነይሩ፣ ከምቦ ነይሩኒ ገለ ኢሉ ድሓር። ኣጓላት ብቻ ዝኾነ ዕድመ ምንጋር ለፍራያን ኣወዳት ለሲ ዝኾነ ዕድመ ምንጋር ሲ የስግኦ ለሰብና። ንምንታይ ይመስለካ? ንምንታይ እዩ? ጓል ክትምርዖ ክትበጽሕ ከላሲ 20 ተመሊእናስ፣ ንፈርሓ ንፈርሓ ይበሃል። ግን ኖ፣ ትኽክል ግን ኣይኮነን እዩ በቃ። ትኽክል ኣይኮነን? ትኽክል ኣይኮነን እዩ። ሃፍታም ምድላይ ካብ ሰብ ጌጋ ድዩ? ሃፍታም ምድላይ ጌጋ ማለት ድዩ? ሃፍታም ማለት ኮስ ከምዚ ዝተሳኸዐሉ ሰብ ማለት እዩ። እዚ ብህይወቱ ሲ። ቴና ስለ መዓንቲ ቴዲ። እንታይ ፈዚዝካ ትመስል? ወርቅካ ግዲ። ዕምበባ እየ ሒዘ። ኣይሮ ፖድካስት ከማ ምክትታል ትርከቡ፣ እንኳዕ ብደሕና መጻኹም። ኣግናይ ንእሽተይ ኣይ፣ መቶ ኢነርጂ ምዃነ ተሪፍካ። እሺ፣ ና። እዚ እሱ እሞ ምጦ። ካብኡ በቃ፣ ካብኡ ድማ ይልቃ። ግፍዒ። ሰላም ጥዕና ይሃበለይ፣ እንኳዕ ደሕና መጻኹም። እዚ ኣይሮ ፖድካስት እዩ። ኩሉ ግዜ በሰሙን እዚ፣ መዓዝ እዩ ዝልቀቕ ፕሮግራም? ዓርቢ፣ ዓርቢ። ዓርቢ፣ ዓርቢ ዝቐርበልኩም ኣይሮ ፖድካስት ማለት እዩ። ኣነ ቴድሮስ ሰይፉ። ሰሎሞን እያሱ። ጋሻና እንደገና? ርግኣት ኣሰፋ። መን? ርግኣት ኣሰፋ። ወይ ድማ ሪታ ማለት። ሪታ። ኣይ፣ እንታይ ድዩ ቴዲ ክነግረካ ሓስየ? ዘሕዝን ሬና ለሲ ሰብስክራይብ ይገረ። ንምንታይ ሰብስክራይብ ይገብር? ንምንታይ ሰብስክራይብ ትገብር? ንምንታይ ኣህለ ይገር? ንምንታይ ዘይትገብር? ድሕሪ ሰዓት ሙሉእ ቪድዮ ትርና ይኹን ካይናስ ንምንታይ ሰብስክራይብ ይገብር? መሊሰና። እንታይ ችግር እኒኦ? ጅሜል ምኽፋት እንድሕር ዘይትኽእል ኾንካ፣ how to create እሱ ጅሜል። ብቻ ይኾነ። እሱ ኖርማል እዩ። ተማም። ላይክ ይገር። ላይክ? ብጣዕሚ ላይክ ይገር። እሺ፣ ሎማዕንቲ ሪታ ንገርዮም፣ ንገርዮም። ሰብስክራይብ ገበሩ እኒኦም፣ ላይክ ገበሩ እኒኦም። አዎ፣ በዚ ኣጋጣሚ፣ ሰብስክራይብ ይገበሩ፣ ላይክ ይገበሩ። ደስ በሃልቲ ወግዕታት ክሰምዑ ተደልዮም? ክሰምዑ ተደልዮም? ኣዎ። ላይክ፣ ሰብስክራይብ። ሓደ ሓደ ግዜ ለለ ደስ በሃልቲ ቆልዑ ትርኢ ተደሊኹም? ሰብስክራይብ ይገበሩ። ባዘ፣ እንታይ ድዩ ለይተረድኦ መሲካ? ኣዎ። ሰብስክራይብ እንታይ ጠቕሚ እኒኦ መሲልኩም? እዚ ሓሳብ እዚ፣ እዚ ንሕና ነዋግኦ ለና ሓሳብ ተፈቲኹሞ፣ ሰብስክራይብ ብምግባር ወይ ላይክ ብምግባር፣ ሼር ብምግባር እንድሕር ሕጉዝና ኮይኖም፣ ኣዎ። ናብ ብዙሓት ሰባት ናብ ንክበጽሕ ብዙሓት ይገብሩ። ክበጽሕ ይገብሩ። እዚ ቪድዮ እዚ ናብ ብዙሓት ሰባት ንክበጽሕ እዩ። እና ያው ጀመርቲ ኢና፣ ኣበረታትዑና። ናብ ብዙሓት ሰባት ኣበረታትዑና። ክንበጽሕ ኣለና። ብዙሓት ሰባት ዝወቅዕ ክሰምዑ እኒኦም። የቐንየልና። እሺ፣ እና ሎማዓንቲ ፕሮግራምና ብጣዕሚ ደስ ዝብል ፕሮግራም እኒና። ምኽንያቱም፣ ኩሉ ሻዕ ኣይሮ ፖድካስት ኣብዞም ለዓዊ ለዉ ከዋኽብቲ ከዋኽብቲ ትግራይ። ከዋኽብቲ ኣብዚ ናይ ኢንተርቴይንመንት ዝለዓዊ ለለዉ ከዋኽብቲ ዝቐርበሉ ፕሮግራም ለ እዩ። እና ሎማዓንቲ ጋሻና 21 ብቻ እዩ ዓመታ። ብቻ እዩ። ንምንታይ ዓመታት ንምንታይ? ትናገር? የሆነ ንምንታይ ዓመታት ትናገር? ሕዚ ዓመታት ትናገር ትደሊ ድያ እሳ? ትደሊ እንታይ ድያ? ኢኻ እስኻ? ጥዑይ ድኻ? እወ፣ ግን ቀኒሱ። 21 ዓመትን መስከረም፣ ጥቅምቲ፣ ሕዳር፣ ታሕሳስ፣ ጥሪ፣ ለካቲት፣ እንደ? መጋቢት 7 ወርሒ። 21 ዓመት ጭራሽ 7 ልደት ወርሒ። ኣይኽብር ሌላትና። ጭራሽ ልደት ኣይኽብር ሌላትና። መዓዝ እዩ? መስከረም 29 ሓሊፉ። ተኽኢልኩም። ኦኬ፣ ንቐጻሊ ንዝክሮ ኢና፣ ኣይዞህ፣ ችግር የለም። ኦኬ፣ ኣይድብረኪ ዕድመ ምንጋር? ኖ። መብዛሕትኡ ነገራት ዕድመን ክናገር ኣይደልን። ኣይድብረንን። እንደውም ይፈትዮ እባ። ዕድመ ምንጋር። ንምንታይ እዩ? እዘን 3 ዓመት ይሕሰባ ዶ እዘን ናይና? ኣይሕሰባ። ኣይ፣ ሎም ሎም ኣጉራት ብቻ ዝኾነ ዕድመ ምንጋር ለፍራያን ኣወዳት ለሲ ዝኾነ ዕድመ ምንጋር ሲ የስግኦ ለሰብና። ንምንታይ ይመስለኩም? ንምንታይ እዩ? I don't know። ኣይርድእኒ። ኣብና ወዲ፣ እንጂ ኣብ ወዲ እኳ ኣጋላት ንምንታይ? Maybe እዚ እውን እንትን ብዕቤት ቁፅሪ ላዕብኻ ትኸድ ዘለኻ እዚ ናቲ ተደላይነት ነገር እናነኣሰ ዶ ይመፅእ ወይስ? ሓዳር። ኣነ ግን ኣይርድእ። ማለት ከምኡ ይበሃል እንድዩ፣ በተለይ መብዛሕትኤን ኣብ ደቂ ኣንስትዮስ ማይክ ዕድሜኤን፣ ሶሪ። ስማዕ ትኾን እስከ። እወ፣ ንምንታይ ባ ዝሕል ኢልክ ሎማዓንቲ? ማይክ ኦኬ? ማይክ እስከ? እወ፣ እናታይ ድዩ? ኣብ መብዛሕትኤን ደቂ ኣንስትዮ ዕድሜኤን፣ ኣይዛረባን እወ። ወይም ይሓብኣ ይበሃል እሞ፣ ኣነ ኣይኣምነሉን እየ። ካብኡ እንታይ ድዩ? ዕድመሲ ጸጋ እኮ እዩ። እናስ ብኸምኡ ይኣምን፣ ጸጋ እዩ ነቢሩለይ። ካብኡ ትኽክለኛ እዩ፣ ናብ ምንም ነገር ክሓብኣ ኣይኽእልን እየ። እወ። ስለዚ ንዓይ እውን ኣይርድአንን እዩ፣ ይሓብኣ እየን ዝበሃል መስለኒ ናይ ተደላይነት እንድዩ። ይሓብኣ እየን፣ እሺ፣ ችግር የለን፣ ኣጸሊካ። እወ፣ ካብኡ ብዙሓት ከዓ ዘይሓብኣ ኣሎ፣ ዘይሓብኣ ኣሎ። እሱማ ወኒ። እወ፣ ግን ናይ ተደላይነት እሱ እዩ መስለኒ። በተለይ ከዓ ኣብዚ ጓል ክትምርዖ ክትበጽሕ ከላሲ 20 ተመሊእናስ፣ ንፈርሓ ንፈርሓ ይበሃል። ግን ኖ፣ ትኽክል ግን ኣይኮነን እዩ በቃ። ትኽክል ኣይኮነን? ትኽክል ኣይኮነን እዩ። ኣነ ህዚ ዕድመይ ክናገር የደሊ። እሱ ኣወዳት ዝፈጠርኩሞ እዩ። ኣወዳት ዝፈጠርኩሞ። እሱማ ዝኾነ ፅዕንቶ እኮ ኩሉ እዩ። ብድሕሪት ዝኾነ ፅዕንቶ ተልዩ ንመፅእ የለይ። ኤኒወይ ኣነ ልዕድመ ክናገር የደሊ። ንምንታይ ልዕድመ ክናገር የደሊ? ዋይ፣ ታማ ክሳብ ዝሰራሕካዮ ስራሕ የለ ማለት እዩ። ዝኹሉ ነገርካ ዝኹሉ መጨናነቒ ማለት እዩ። እንታይ ሰሪሓ ይናገር እያ፣ ግን ብሃሙሎ ክኾን ይኽእል። ብጓላት ደረጃ ግን ትሪኦ ተለኻ ሲ ኣበና እዎ ትመርፃ ከምዚ ንሓዳር ዝደልያ ጓልስ ክሳብ 25 ዓመት ትኾን እዩ። እሱ ለስለ ለፍራንድ ኣብ ደገ ሃሙ ኮይኑ ድሞ እዩ። እዚ ኣብ ደገ ለከ ወይ ሓንቲ ለኾነ ዝዕምባ ከይኻ ማይ ስተ ድም? ማይ ስተ። ዋጠጣ። ላሞት ትቋርፃ ኣለኻ? ለኾነ ታሪክ ክነግረኩም። ቀደምሲ ግብፃውያን ማለት እዩ። ናይ ግብፃውያንስ ኣጓ ደቂ ኣንስትዮ ዕድመን ሓደ ኢለን ጅምራስ ድሕሪ ምምርዓው እየን። ትፈልጡ ነይሮም ዶ? ጥንታዊ ናይ ግብፂ እንትን ናይ እስር ቤት ዓመታትንስ? ኖ፣ ኖ፣ ዕድመንሲ ሓደ ኢለን ጅምራስ ሓዳር እስር ቤት ይኾን እዩ። ሓዳር እስር ቤት እዩ። ናይ ሎም ምን ሰሙ መብዛሕትኡ ሶሻል ሚድያ ሪኦ በቃ ሓዳር እስር ቤት ምዃኑ እዩ ኣፍሪሖምና እኮ። ብዙሓት ነገራት ሰሪሓ እያ። ትፅሕፍ እያ፣ ኣክቲንግ እኒኦ፣ ዳይሬክቲንግ እኒኦ፣ ኢቭን ለለ ናይ ቲቪ ፕሮግራም ሆስት ትገብር እያ ማለት እዩ። ተምሃሪት እያ፣ ተጋዳሊት እያ። ተምሃሪት እያ። እሞስ ብዛዕባ ወሲና ንዋጋእ ካብ መጀመርያ እስቲ ንጀምር። ካብ ኣተዓባባኺ ንጀምር እሞ ብዙ ናይ ሞያኺ ኣዳሒዝክለ ትነግርና። ሃመይ ኣምላእትኺ፣ ሃመይ ኢንፍሉወንስ ገይርኪ? ብሱ መጀመርያ እሞ ቅድሚ ሎሚ ምእታኺ፣ ቅድሚ ትኾኒ ሃሊ ቆልዓ ላለኺ፣ ብጣዕሚ ቆልዓ ላለይት ጀሚራቶ እኒኣ እሞ ሕዝለ ማለት እዩ። ልክትሰርሒ ዙ ኢንስፓየር ልገብረኪ ነገራት እዩ? ብጣዕሚ ለላዕለኪ ነገር። ብጣዕሚ ፋዘር ሕጂ ከምዚ ክብል እንደ ክሰርሕ ኣብ ጥበብ ስለ ዝፈትዎ ድሌት ኣለኒ ወይ ድማ ትምህርተይ ብጣዕሚ ጎበዝ ክኸውን ስለ ዝደሊ ጎበዝ ስለ ዝነበርኩ ኣይኮንኩን። እሺ። በቃ ናተይ ሞቲቬት ፋዘር እዩ ዘለዓለንስ ኢቭን ሕጂ ዋላስ ንክነብር ሞቲቬት ዝኾነንስ ፋዘር እዩ። ይርኢ እሞ እዚ ብጣዕሚ ቆልዓ ላለኺ ከይድ ዝፀሓፍክዮ እዚ መፅሓፍ እሞ ካብኡ ድራማታት ለኒዮ ካብኡ ስታይ ለላዕላ ብዙ ዕድመ እዚ ስለኾነ ብጣዕሚ በዚሕኒ እዚ ፕሮፌሽን። ለላዕላ ብቻ ይኾነ። ወዘይ ኣብዚ እዚ ናይ መጀመርያ መፅሓፍ ክንደይ ክላስ ኣለኻ ፅሒፍካማ? 2013 እዩ ነይሩ። 12። 12 እዩ ነይሩ? 2012። እንታይ ሉላ? ኣርእስቱ እንታይ ኢሉ? ሉላ። ሉላ። ካብኡ እሱ ብቻ ይኾነ ሲ ኣብቲ ግዜ እንደገናስ ዝኾነ ፊልሚ ፅሒፍኺ ተቆሪፁ ሪኮርድ ተገይሩ ገለስ ናብ ሲኒማ ክወፅእ ላተዘጋጀኺ ነይርክ ለለለ። ኣሻይቱ እንደ ነይርክ መጀመር? 12 ክፍሊ ነይረ፣ ኮሮና መፂኡ። ጓል 17 ዓመት ነይረ። 17። ህንደይ ዓመት ወሲድልክ እዚ መፅሓፍ ንምፅሓፍ? ፊልም እናስራሕኩ እየ ነይረ። ፀሊም ባና ነዊሕ ፊልም እናስራሕኩ ነይረ። እና 2 ወርሒ ወሲድለይ ማለት እዩ። ተመሪቑ እዚ መፅሓፍ ተሓቲሙ ተወዲኡ ተፃሒፉ ተሃይሱ ናብ መንበብቲ ክቐርብ 2 ወርሒ ማለት እዩ። እሱ እውን ንምንታይ እዩ፣ እዚ ፊልም እናስራሕኩ ስለ ዝነበርኩ እና ኣብ 2 ወርሒ ፅሒፈዮ። እዚ መፅሓፍ ዝጀመሮ ዳርጋ እዛ 17 ዓመት ገለ ከባቢ ማለት እዩ። እወ፣ ኖ፣ ኖ፣ ኣይኮነን። ቅድሚኡ ይፅሕፍ ነይረ። ሕጂ ገና እወ፣ ካብ እንትን ኣተሓሒዝካ ዋገና ምንትን ኣኽለ ክጠመኪ ካብዚ ኣተዓባባይኺ እሞ ንጀምር። ምስኡ ለተሓሒዝኺ እዚ ፍለው ለምንቲ ክጠመና ኣበይ ተወሊድካ ኣበይ ዓቢኺ ካብኡ ለለ ብሃመይ ለኣተኽዮ ነይርካ እዚ? እወ፣ ዝተወለድኩሉ እንዳባጉና እዩ። ከተማ እንዳባጉና ማለት እዩ። ካብኡ ኣብ እንዳባጉና ተወሊደ ዓብየ ማለት እዩ። ክሳብ 12 ክፍሊ ኣብ እንዳባጉና ተማሂረ። ካብኡ ኣብ ትምህርቲ ብጣዕሚ ክፀቅጥ ማለት ብደንቢ ጎበዝ ክኸውን ናይ ስድራ ድሌት ነይሩ፣ በተለይ ናይ ፋዘር ድሌት። ኣነ እውን ፈትየዮ፣ ኣብዚ ትምህርቲ ዓለም ምስ ኣተኹስ ፈትየዮ። ዳሕና ነይረ ማለት ካብቶም ኣብ ቅድሚት ካብ ቀዳማይ ክሳብ ቶፕ 3 ዘለዉ። ክሳብ ህንደይ ክግምት፣ ክሳብ ህንደይ ክላስ ጎበዝ ምናር ክግምት? ክሳብ ራብዓይ ክላስ። መብዛሕትኦም ኣርቲስት ናይ ኣርት ድሌት ዘለዎም ሰባት ኣይኮነን። ክሳብ 12 ክፍሊ እዩ። ንፍዕቲ ነይርኪ? እዋ። ናይ ተወፅነ ደረጃ? ካብ በቃ ቶፕ 3 ኣለዉ፣ ካብ ቀዳማይ ክሳብ ሳልሳይ፣ ካብ ቀዳማይ ክሳብ 12 ዘሎ እኩል ናይ ሽልማት ወረቐት ኢና ፎቶ ኣሎ። ይፍላይ። እሺ። ኣሜን። ንዓና ለሃመመን ኢልቲ ዶ ኣነ እኳ ራእይ ክላስ። ሃመመን ኢለ ኾነ። እሺ፣ ካብኡ ኸ? እወና፣ ካብኡ እንታይ ነይርኒ ጎና ጎኒ ዝኾነስ ይፅሕፍ። ሕጂ ግጥሚ ኣይኮነን ዝፅሕፍ፣ ግን ይፅሕፍ እሞ ጥዑምስ ይኾነኒ፣ ይፈትዎ ማለት እዩ። ካብኡ እንታይ ምግባር ጀሚረ? ቤት ዝወቕዑ ግጥምታት ራብዓይ ክፍሊ ሓምሻይ ክፍሊ ከለውስ ቤት ይወቕዕ መጨረሻ ማለት እዩ። ፅሒፈ ኣብ የቕርብ ኣብዚ ትምህርቲ ቤት ንስራዕ ገለ መድረኽ እኒአ። ብሱ ሃምቲ ፅሕፊ ከመይ ገይረ ፈሊጡ? በቃ ከምዚ ብርዒ ፓሽን እያ፣ ኦልሬዲ ፓሽን እያ። ዝኾነ ፅሕፍ ፅሕፍ ተለካ ውስጥ ምትምችዋ ንዓል። እወ፣ ከምዚ በቃ ክምሃር ከለኹም ኣሃዳ ክፍል ከለኹም ማለት ከምዚ ደብዳቤ ይፅሓፍ ዝኾነ በዓል ይህሉ እሞ እወ፣ እወ፣ እወ። ናብ ዝፈትወኪ መሓዛይ እንካዕ ፅሒፍኪ ገለ ኢልካስ ትፅሕፍ። እወ። ኣነ እቲ ፅሑፍ ጥዑም ነይረ፣ በቃ ኣነስ ይፈትዎ። ካብ መሓዝተይ ዋላ ዘን መምሃርተይስ የንብቦ ገለ ወፂእ ነይሩ ጋ ፀሓፍና ፀሓፍና ገለ። ፀሓፍና፣ እየ። ከምኡ ነይሩ። እወ። ነፈር ደብዳቤ ፅሕፍ ነይሩ ዶ? ከምኡ እዩ ነይሩ። ሓሪፍ፣ እወ፣ ሓሪፍ ፅሕፍ ነይሩ። ኖ፣ ኖ፣ ናይ ፍቅሪ ደብዳቤ ናይ ኣይኮነን። ሰብሲ ፀሓፍና ኢለኪ ብናይኺ ማለት እዩ። እወ፣ ይፅሕፍ ነይረስ። ብሰብ ይፅሕፍ ነይረ። መዓት እየ ባይ ዘይሀሙ። ግን ስቲል ናው ይፅሕፍ። እሱ ግን ስቲል ናው ይፅሕፍ። ገለ ዝፈልጥ ክሳብ ሕጂ እየ ዝፅሕፍ እሱ። እወ። ክሳብ ሕጂ እሱ ይፅሕፍ እየ። ሽዑ ተጀሚርካ ገና ቆልዓ ኣለኻ። ሽዑ ይፅሕፍ እንዳ ቆልዓ ነይረ። በላሽ ማለት። ሓዊላቶ ኢለ። ኖ፣ ኖ፣ ኣይኮነን። ንቐፃሊ ብሓንሳእ ከም ዝኾነ ገለ ተነጋጊሮም እንዶም ሓዳር ገይሮም እዮም ሕጂ። ሓላይ፣ ሓላይ። እሺ፣ ጋባ። ካብ ኣብኡ ጀሚረ ኢና። እወ። ኣብዚ መድረኽ ገለ የቕርብ ነይረ። ድሓረ ከምኡ ሻዱሻይ ሸውዓይ ካብዚ ትምህርቲ እውን ካብ ክላስ ሓሊፉስ ብዩኒት ገለ ትወፅእ። ካብኡ ፋዘር ካብኡ እንታይ ጀሚሩ ተረዲኡ። ማለት ብጣዕሚ ነፃነት ዝህብ ሰብ እዩ። ስለ ፋዘርስ ክዛረብስ ብጣዕሚስ ይኸብደኒ እዩ። ሕጂ መብዛሕትኦም መሓዝተይስ ፋዘር ማዘር፣ ፋዘር ክብል ከለኹ ማዘር ትብል ሰሚዕናካ ኣይንፈልጥን። ንምንታይ ገለ እዩ? ኣይ፣ ዘይብላ ኣይኮንኩን። ማዘርስ ናተይ ጥራይ ይኮን ናይ ኩሉ ወዶ። ብጣዕሚ እንድያ የዋህ። ማዘር፣ ማዘር። ብጣዕሚ የዋህ ማለት እዩ። ካብ ሕጂ እንታይ ድዩ፣ ከፅንዕ ከለኹ ኣነስ ኣለናልክ ንሕና እኮ። እስኪ ደቅስ በቃ፣ ደቅስ በቃ፣ እንታይ ትኪ? ኣለናልክ ንሕና ንሰርሕ ኣለና ናትና እኹል ገለ እዩ ዝብለኒ። እንታይ ይሰርሕ ፋዘር? ፋዘር ነጋዴ ወርቂ ይገዝእ ነይሩ፣ ካልኦት ንግድታት። ኣርቲስት እየ ዝፀበየ ነይረ። ኣርቲስት፣ እወ፣ እሱ ኣማን ኢንስፓየር ብጣዕሚ ሰፖርት፣ እወ። ብዙ ሰፖርት ይገብረኒ ምናምን ብል ሓሳብ ኣብኡ ዝብሉ ዝኾነ እንትን ለለዎ ነገር እንጂ ይፀበየ ነይረ። ተፈጢርዎ ዶ ከሎ በቃ ተፈጢርዎ። እዚ ነፃነት ምሃብ ናይ ውላዱ ነገር ምርዳእ ተፈጢርዎ። እና ፋዘርስ የጠንክረኒ ነይሩ። በቃ ኣጆኺ፣ እዚ ትምህርቲ ክመሃር ከለኹም ኣጆኺ። ካብኡ ድሌታተይ እንደገና ይርድአልኒ ነይሩ። ቲያትር ገለ ነይሩ። እወ። ማንዛን ማንዛ ቲያትር ነይሩ። መሰረት እዩ እሞ ማንዛን ማንዛ ቲያትር። ናይ መጀመርያ ኣክት ክገብር ከለኹስ ይሕግዘኒ ነይሩ። እስኪ ኪዲ። ብዙሓት እኮ ኣለዉ። ናብ ትምህርትኻ ጥራይ ተምሃር ዝብሉ። ፋዘር ግን ናይ ኩሉ በበይ ከም ትኾንስ ኣይፍለጥን እናበለኒ። ኣብ ትምህርቲ ክፀቅጥ ይገብረኒ እሞ ኣብዚ ቲያትር ገለ እና ክሰርሕ እውን ይገብረኒ ነይሩ። ካብኡ ጎና ጎኒ ርእይኒ ተዓዚቡ። ካብኡ ናብ ምንታይ ድርድር ኣቲና? ደስ ዝብለኪ ትኾኒ ኢኺ። ግን ንኹሉ ነገር መእሰሪኡ እንታይ ኢልኒ? ትምህርቲ እዩ። ትምህርትኺ ጎበዝ እንተኾይንኪ፣ በቃ ኩሉ ነገር ምዃንስ ትኽእሊ ኢኺ። ሶ፣ ኣስተኸለ ቢለ ሒዘ ማለት እዩ። 10ይ ክፍሊ ተፈቲነ፣ 11 ኣትየ፣ 11 ዋላ ብልጫ ምስ ወሰድኩ፣ 12 ኣቲና፣ ተፈታኒት እናተዳለኹ ከለኹ፣ ካልእ ሓፀርቲ ፅሑፋት ይፅሕፍ እየ ገለ እዩ። ካብ ኮሮና መፅዩ። እዚ ኮሮና ማለት ብጣዕሚ መደንገፂ ዝኾነ ሕማም መፅዩ ነይሩና። ኣነ ከዓ ሽዑ ተይተጠመሉ ካብ ገዛ ይውፃእን ገለ ነይሩ። ብጣዕሚ ፅሕፈ ሻይቶ ማለት ዕድል ሽዑ እወ፣ እንታይ ሓሲበ፣ ሽዑ እንታይ ገይረ፣ በቃ ተጠቐምሉ እዚ ግዜ፣ ሕጂ ተጠቐምሉ ኢሉ ፋዘር እውን መፅሓፍ ጀሚረ ማለት እዩ። ሉላ ዝብል መፅሓፍ ኣብ ሻይት እዩ ማለት እዩ ተፃሒፉ። እወ፣ ኣብዚ ኮሮና ግዜ ኣነ ፅሒፈ። ካብ ሰብ ኣይወፅን ገለ ይበሃል ነይሩ። እዚ ፊልሚ ደሪሰ። ደጁ ዝበሃል መሓዛይ ዳይሬክት ገብሮ ነጊረዮ ማለት እዩ። ያሚ ፊልም ፕሮዳክሽን ክሰርሖ። ግን ሲ መፅሓፍ ፅሕፊ ኮዶ ፊልም ሰሪሕካ ሻይቶ። ኣፍልጦ ነይርኪ ማለት ብዛዕባ መፅሓፍ ወይስ ጀስት በቃ ፓሽን እዩ ምናምን ገለ ድሌት እዩ ምናምን? ፓሽን በይኑ ኣበይ እዩ። እዚ ናይ መፅሓፍ፣ እዚ ናይ ፊልሚ፣ እዚ ናይ መፅሓፍ ምፅሓፍ ክእለትስ ኣበይ ኢኺ ኣዕቢኽዮ መጀመርያ? ኣብ ዞም ዝሰርሕሎም ነይርኪ ቲያትር ገለ ወይስ? ኣይኮነን እዩ። በቃ እንታይ ድዩ? እቲ ቀንዲ ድሌት እንድዩ። ኣነ ዋላ ሕጂ ውህብቶ እዩ ሰብ በቃ እሱማ ውህብቶ እኒኦ እኮ ኣነ ክሰርሕ ኣይኽእልን ዝብሉ ሰባት ኣለዉ። ኖ፣ ኖ፣ ጌጋ እዩ። ቀንዲ ድማ ድሌት እዩ። ካብኡ ብዙሕ ነገር ሲ ይከኣል እዩ። ካብኡ ዝነበረኒ ድሌት እዩ ንዓይ ኣቢሉ። ብዙሕ ክሰርሕ ዝገበረንስ እቲ ድሌት፣ እቲ ዝነበረ ድሌት እዩ ክኸውን ገይርዎ። ካብኡ ድማ እንታይ እዩ፣ ሕጂ ሕጋውነት ተላቢሱ ዶ ክፅሕፍ ከለኹማ ዓበይቲ ፀሓፍቲ ዝብሎም ሰባት ሲ ይፅሕፉ እሞ ኣየውፅዎን እዮም። ካብኡ ይትስንብድ። ንምንታይ እሞ ኣነስ ተውፅኦስ ኖ ጌጋ እዩ ገለ ኢለስ ብዙሕ ግዜስ ምስ በዓለይ ተባኢሰ። ኖ ተውፅኦ ኖ በቃ ግደፊ ኢለ። ካብኡ እንደገና ኖ ኖ በቃ ኣረ ኣውፅዮ ይብል። ካብኡ ግን እንታይ ትገብር ሽዑ ትፍትሽ እሞ መፅሓፍቲ ኣለዉ እኮ ናይ ስነ ስርዓት ኣፀሓሕፋ ፅሑፋት ኣለዎ። ኦኬ። ተንብብ ስቕ ኢልካ ተንብብ። ላይብረሪ ናይ ህዝቢ ላይብረሪ ዶ ዋላ ትምህርቲ ቤት? ኣብኡ ነይርና። ዶክተር ኣሰፋ ዝበሃል ላይብረሪ ነይርና። መፅሓፍቲ ነይሮም ኣብኡ እንደባጉና ማለት እዩ። ኣብስ ብደንቢ ይርኢ ነይረ። ካብኡ እዞም መሰረታዊ ዝበሃሉ ነገራት ግን ሕጂ ኮይነ ኣብዚ ሕዚ እዋን ኮይነ ክሪኦ ከለኹ ግን ሽዑ ዝፀሓፍክዎ መፅሓፍ ሕጂ ኣፈላላይ እኒአዎ። እንኳዕ ፀሓፍክዎ ዝወሓዚ ሕጂ እዞም ሂስ ዝገበርዎ እኮ ይፈትውዎ እዮም። ኣብዚ ዕድመ እዚስ ደስ በሃሊ ኢሎም ዋላ ሽዑ ክሽየጥ ከሎ ገለ ብዙሕ ተሸይጡ ምረቐኡ ብጣዕሚ ፅምብል ነይሩ። ኣብዚ ሕዚ ሰዓት ኮይነ ኣብቲ ናይቲ መፅሓፍ እንዴ ተዋጊዐካ ኣብዚ ሕዚ ሰዓት ኮይነ ክሪኦ ከለኹ ግን ክግንፅል ከለኹስ ኣብዚ እኮ ከምዚ ምግባር ትኽእል ነርኪ ኢኺ፣ እዚ ፔጅ እኮ ኣስፋሕ ኣቢልክስ እዚ ካራክተር ከምዚ ከምዚ ትገብር ነርኪ ኢኺ። ወሲድካያ ዓብዩ። ካብኡ ኣተሓሳስባ እንደገና ዝኾነ ፀሓፍ ክበሃል ዝኽእል ናይ ዝኾነ ማሕበራዊ ህይወት ጎዳኢ ልምድታት ሃልዮም በተለይ ወይ ድማ ሕብረተሰብና ብጣዕሚ ጎዳእቲ ዝብሎም ነገራት ዝሰብር ብቻ ዝኾነ ነገር ዝቕይር እዩ ደራሲ ዝበሃል ማለት እዩ። ንዝኾነ ነገር ኣበሃህላ ሰይሩስ ክቕይር ዝኽእል። ካብኡ ኣብዚ ሕዚ እዋን ኣነ እንታይ ዝኾነ ደራሲ ክቐትል እንድሕር ተኾይኑ ከእምነና ኣለዎ። ንምንታይ ቀቲልዎ ከእምነና ኣለዎ። እወ። ምክንያታውነት ትክክል እኒኦ። እወ ክህሉ ኣለዎ። ኣነ ኣብ ሉላ ክተንብቦ ክዕድመኩም እየ ተዘይኣንቢብኩሞ፣ ግን ዝቐተልኩም ሰባት ኣለዉ እሞ ጌጋ ክቕተል ኣይነበሮን። ሕጂ ክትሕዝንና ኢልካ ትኣትው ኣነ እኮ ክትሕዝንና ኣትዩ። እወ እስኪ በቃ ክኾን ስለ ዘለዎ እዩ። ኣብቲ ሽዑ እዋን ናይቲ ሽዑ እዋን ዝነበረ ኣተሓሳስባ እዩ። ሕጂ እኮ 4 ዓመት 17 ዓመት ፅሒፈ፣ ሕጂ እኮ 21፣ ናይ 4 ዓመት ኣፈላላይ ኣይኮነ ኢና። እወ ብዙሕ ነገርስ ተቐይሩ። ከምኡታት ዝበሉ ነይሮም እንደገና። ኣለኪ ግን ቅድሚ እሷ እዚ ዳሕና ኣእምሮኻ ላሰፍሐ ምስ ከደ ገለ ኢኻ ትርድኦ። ትርድኦ ኢኻ። ኣብቲ ሽዑ ግዜ ግን ኣነ ይዝክር ራብዓይ ክላስ ሃለና ማለት እዩ፣ ዝኾነ ዓርክና ነይሩ ግጥሚ ብጣዕሚ ዝፅሕፍ፣ ብጣዕሚ ጎበዝ ማለት እዩ። ካብ ብጣዕሚ ኢና ንፈትዮ ነርና። ኩሉ ግዜ ይፅሕፍ የንበልና፣ ኩሉ ግዜ ይፅሕፍ የንበልና እሞ ዝኾነ ታይም ሲ እዛ እንትን ዝክረዋ 16 ሽት ነራ ደፍተር ነራ ንእሽተይ። እሳ ሲ ግጥሚ ምል ኣቢሉ ፅሒፋ። ካብኡ ኦልሞስት ዳርጋ 32 ግጥሚ ፅሒፉ ማለት እዩ። ካብኡ እንታይ ይብለና፣ ክሕትሞ ደልየ፣ መፅሓፍ ደረጃ ክሕትሞ ደልየ ኢልና እሞ ምስ ተኣኪብና ኣላዋጊዕናስ ዝኾነ ዓርክና ፊልሞን ይበሃል ርእየ ኣቢሉስ ብቡ ጀሚርካ ብቡ ስለረዳእካ እኮ ግጥሚ ገጢምካ ማለት ይኾን ኢልዎ። ተዳሂሉ በቃ ተዳሂሉ። ኦኬ ኣነ ደጊሞ ኒወስ በቃ ኦኬ ሓቂ እዩ። ካብኡ ሓዲጎ ግጥሚ ሓዲጎ ሓዲጎ ክሳብ በቃ ሓዲጎ። ዝኾነ ቆልዓ ዝሃለኻ ሲ ከም ኣጋጢም ከይፈልጢ ዝኾነ ኣይፈልጥን። ለዳሂሉ ዘራ እንታይ ድዩ? ቆልዓ ምስ ምዃን ከ እዋ ምስ ምዃነይ እንድዩ። ሕጂ ማ እዚ ናይ ፋዘርሲ እዚ ጥንካሬ ዝብሎ ንምንታይ ድዩ? ኣብ ዝኾነ ሰዓት ኣብ ዝኾነ ደረጃ ከም ዘብፅሕስ ይፈልጥ እሞ ካብኡ ፅሒፈ ክብል ከሎ ማ ንባዕሉ እንድዩ ምእማን ዝኣዮ ነይሩ። እስኪ ደጊሙስ የንቦ የንብቦ ነይሩ ንባዕሉ። ሕጂ ከም ዝኾነ ተመልካቲስ የንብቦ እሞ እዚ መፅሓፍ እንታይ ፅሒፋ ኢሉ። ስለዚ ኣብ ዝኾነ ሰዓት ከይሓፍረሉ ወይ ድማ ዝኾነ ስምዒት ከይስምዐኒ ሓጊዙኒ እዩ ብጣዕሚ። ካብኡ እንታይ ነይሩ፣ ኣነ እውን ንእሽተይ ማ ይሓስብ ነይረ፣ ዝኾነ ስቴፕ ክኸይድ ዶ ይኸውን ካብስ ከየሕፍረኒ እዚ ዓይነቱ ነይሩ። ግን ኖ ኣይሓፍረሉን እየ። እንደውም ይፈትዩ እዞም ኣብኡ ዝተፈጠሩ ገፀ ባህርያት፣ እቲ ዘሎ ነገር፣ እቲ ዋሕዚ ናይ ቃላት ዋላ እዚ ናይ ኣይድያ ክሰፍሕ ምግባር ዘሎ ዝተኣሳሰረ ነገር ብቻ ንዓይ ኣይሓፍረሉን እየ። ሰባት እንትን እዮም ክፈልጥ ኣይ ሰባት እዮም እኮ ሰባት። ሕጂ እወ። ሓደ ዕረፍትኻ ባይዞ ሓደ ሲ ናይኻ ስራሕ ለዳኸም ክልስ ግዴታ እዩ። ኣነ ብጣዕሚ ገርመኒ እሱ እዩ። ስፔሻሊ ቆልዑ ኣለና። ግን ኣጋጢምና ኣይፈልጥን። ኣብ ሓሊፋት እዮም ነይሮም ብምሎም። ኣጋጢምና ኣይፈልጥን። ዕድለኛ። ዕድለኛ። እንዲሁም ብጣዕሚ ሞቲቬት ዝገብሩ መሓዙት እዮም ዘለዎም። የድንቕዎ በቃ ኩሉ ፅሑፍ ገለ። እዋ ብጣዕሚ ይፈትዎ እሞ ዋላ እቲ ናሽዑ ብጣዕሚ በቃ። ሜይቢ እዚ ዝነበረኪ ሰርክ በዚ ኣጋጣሚ ኣቦታት ንደቅኹም ክተተባብዑ ክሰምዕዎ ዝግባእ ነገር እዩ ማለት እዩ። ክሰምዕዎ ዝግባእ እዩ። ካብ ናይ ርግኣት ኣቦ ክትመሃሩ ብዙሕ ነገር ክትመሃሩ ትኽእሉ ኢኹም ማለት እዩ። ኣይ ካብኡ ሲ መፅሓፍ ክኒ ኣብዚ እንትን ዝበልከ መፅሓፍ ሉላ ማለት እዩ። እስቲ ካብ ምሕታም ጀሚሩ እስካዕ እዚ ናይ ምረቓ ስነ ስርዓት እስካዕ እዚ ሰባት እዩ። ዳርሽ ወፂኺ። እወ ሕጂ ሉላ ክፅሕፋ ከለኹም ፅሒፈ ፒስ ተገይሩ ምስ ተወደአ ማለት እዩ። ኣለም ፀሓይ ሕትመት ኣብ ሽረ ክሕተም ገይሩ እሞ ዝወፃኢ ፋዘር ሸፊኖ። እንታይ ኢልኩም ባ እዞም ሂስ ዝገበሩ? ዝኾነ ቆልዓ ኢኹም ወስ ቆልዓ 17 ዓመት እንታይ ኢልኪ እዚ ሂስ ዝገበሩ ሰብ? እወ ግን ይፈልጡኒ ማለት ይፈልጡኒ ነይሮም። ሕጂ ኣብዚ ቲያትር በተለይ ማንዛን ማንዛ ቲያትር ይሰርሕሉ ስለ ዝነበርኩ ዓበይቲ ኮይኖም ተዓደምቲ ይመፁ ገለ ነይሮም። እነ ይርጋ እነ ክብሮም ገለ ዝበሃሉ ነይሮም እዞም ሂስ ዝገብሩ እሞ ይፈልጡኒ ነይሮም እዮም። እንታይ ይብሉ ነይሮም? ዝኾነ ሰዓት ሲ ከም ዝሰርሕ ይፈልጡ ነይሮም። ምስ ሃብኩማ ተደኒቖምን ደስ ኢልዎምን እዮም ኣንቢቦም። በቃ እዚ ናብ ተደራስያን ክበፅሕ ኣለዎ እዮም ኢሎም። ኣሪፍ፣ ደስ በሃሊ። እወ፣ ከም ኢሎም፣ በቃ ተፀቢዮሞ ነይሮም ኢለ ሓስብ። ሽረ። ሽረ ታሕቲ። ኣለም ፀሓይ ትምህርቲ። እወ፣ ብጣዕሚ ደስ ዝለኒ ሲ ኩሉ ነገር ሕዚ ኣብዞም ወረዳታት ቦታ እዩ። ዜሮ ዜሮ ኣብዘን ከተማታት ኩሉ ነገር ሕዚ ናብ ምግናይ ዕድልካ ይሰፍሕ ኣሎ ነገር። እወ። ብጣዕሚ ደስ ዝለኒ። በተለይ ሕትመት ኣብዚ ኣብ መቐለ ገለ ኢኻ ትፅበ። ሽረ እውን ኣሎ። ብዙሓት ሕትመት ሽረም ኣሎ። ደስ ዝለኒ። እሺ፣ ካብኡ ምስ ኣሕተምክያ ድሕሪ ነረ ካብኡ 1000 መፅሓፍ ክወፅእ እንደ ገይረ። ቀዳማይ ሕትመት መጀመርያ 500 እዩ ሓሲበ ነይረስ። ካብኡ ድሓር ግን ኮሚኒኬት ገይረ ገለ 1000 መፅሓፍ ክወፅእ ኣለዎ ኢለ ሓሲበ። ካብኡ ግን እንታይ ድዩ ዕለት 21 ጥቅምቲ 2013 ክትምረቕ ቆፀራ ሒዘ ኣላ። ካብኡ መዓዝ ድዩ ኣብ ልዕሊና ዝበፅሐ ፅንተት ወይ ድማ ጀኖሳይድ እናቱ መንቀሊ ድማ መዓዝ ነይሩ? 24 ነይሩ። ዕለት 21 ኣብ ሽረ ኣብ እንዳባጉና፣ እንዳባጉና ዝምረቕ እንዳባጉና ካብ ሽረ እንዳባጉና እዩ ትማርቕ። ኣመይ? እወ፣ ግን ከተማ እያ። ከተማ እያ። እወ፣ ካብ ሽረሲ ከም ዝወቕሮ ክትብል ኣለና መቐለ። ኦኬ፣ ከምኡ ማለት። በሊ። ካብ ተዳልዩ ፋዘር ሸፊኑ ወፃኢ ካብ 50,000 ልዕሊ ፋዘር ሸፊኑ እዩ። ናይ ጸሊም ባና ሓዊሱ እውን ማለት እዩ። ዓሚ እኮ እየ ፋዘር። ፋዘር ስፖንሰር ነይሩ። ኧረ ፕሮዲሰር። ብጣዕሚ ፕሮዲሰር። እሺ። ግን እንታይ ድዩ ሕጂ ተማሊኡሉ ገለ እኮ ኣይኮነን። ዝኾነ ፕሮግራማት ይነብሮ እሞ በቃ ዕጽፍ የብሎም ንዓይ ኢሉ። ማለት ተኣማሚኑለይስ እዞም ፕሮግራምስ ስብር ኣቢሉስ እስኪ ደሓን ንሳ ናብ ብዙሕ ወፃኢ ኣውፅኡ። እና 1000 መፅሓፍ ሒዛ ዝምረቓ ተጀሚሩ ገለ ማለት እዩ። ካብ ግርም ዘለኒ ግን ማለት ሽዑ ዝተሓጎስኩሉስ ከዓ ሕጂ ብጣዕሚ ደስ ዝለኒ ኣዳራሽ ብጣዕሚ እዩ መሊኡ በቃ። እወ፣ እሱ ለኸመይ ኣሬንጅ ገይርኩሞ እወ፣ እሱ እኮ እዩ። እዚ ናይ ሓሲኹሉ ዲኺ ወይስ ዝኾነ ዝሰራሕኩሞ ነገር ኣብዚ ናይ ማርኬቲንግ፣ ኣብዚ ናይ ፕሮሞሽን ዝሰራሕኩሞ ነገር? ግን ከምዚ ፕሮሞሽን እንደውም ዝኾነ ስራሕ ንክሰርሕ ዓብዪ ፐርሰንት ንፕሮሞሽን ዝወሃብ ይመስለኒ። ፕሮሞሽን ክወሃብ እኒአዎ። ኣይኮነን። ኣነ እኮ ማንዛን ማንዛ ቲያትር ነይርዎ። እዞም ቲያትር ኣብ ማሕበራዊ ሚድያ ይነጥፉ ስለ ዝነበሩ ብምልኦም ሒዞም። ሉላ መፅሓፍ ትምረቕ ኣላ፣ ዕለት 21 ትምረቕ ኣላ፣ ማንም ከይተርፍ ይላሉ። ብዙሕ ብፌስቡክ ብጣዕሚ እዩ ተዋዕቢ፣ ብጣዕሚ ማለት እዩ። እዚ ማሕበራዊ ሚድያ ማለት እዩ። ካብኡ ብዚ ቅንጣብ እዘን ወረቐት በራሪ ፅሑፍ ድማ እዞም ዓበይቲ ዘሎ ዝነበረ በቃ ዝነበረ ናይ እንደኩና ኩሉ ክወሃብ ተገይሩ፣ ኣብ ሽረ እውን ክወሃብ ተገይሩ። ካብኡ መፅኡ ኣዳራሽ ማለት እዩ። መደረ ጌርክ ዶ? ዲኮር፣ እወ። መእተዊ መደረ ጌርካ? እወ። ይዝክር እየ። እወ፣ ይዝክር እየ። ዝኸበርኩም ማለት እዩ። ዓበይቲ ሰባት፣ ዓበይቲ ሰባት እኒኦ ገላ እኒኦ ከፍ ኢሎም እዮም። ንእሽተይ ቆልዓ ገለ። ጢን፣ ጢን፣ ጢን። ዝተገረመ ሰብ ነበረ ሻይቱ ዝኾነ። እወ፣ ክነግረኩም በቃ። እዚ ኣዳራሽ በቃ ሽኮር ክኾን ኣለዎ ኢለ። በቃ ዝመፀ ይምፃእ፣ ተመፂኡ ፅቡቅ፣ ዘይመፀ ይምፃእ፣ እዚ ሰብ ኬር ይሃበኒ። በቃ ኣነ ሉላሲ ሕቲመ ናብዚ ምብቅዒ ስፈትዋ። እዚ መፅሓፍ ክርኢ ከለኹስ፣ ኦ፣ ኢልኒ። ኣይ፣ ብጣዕሚ ደስ ይብል። ካብኡ እዚ ዲኮር ገለ ተሰሪሑ፣ ዲጄ ነይሩ፣ ኢንተርናሽናል ዲጄ ነይሩ። ብጣዕሚ በሃሪ። እሺ፣ ካብኡ ተጀሚሩ። ኣነ ስፒች ክገብር ከለኹ መጀመርያ ዝበልክዎ እስኪ ንፈጣሪ ኣመስጊነስ፣ ኣብ ፈጣሪ ኮይኑ ዕድመን ጥዕናን እና ፋዘረይ እዩ ዝሃበለይ፣ ፈጣሪ ተመስገን እሞ፣ ካብ ፋዘረይ ቴንኪዩ፣ ማዘረይ ናይ ደገና ናይ ገዛ ስራሕ ባዕልኺ ክኢልኪ፣ ኣነ እዚ ስራሕ ንክሰርሕ ዘብቃዕኺ፣ መሓዙተይ ኣመስጊነ። ካብኡ ዘይከኣል ነገር ከም ዘየለ፣ ድሌት ቀዳማይ ወሳኒ ከም ዝኾነ ተዛሪበ። እዚ ማለት እዚ ቅርሺ ማለት እዩ። እዚ ሰብ እናመፀ ስፒች ክገብር ከለኹ በቃ ነስኒስዋ? ነስኒስዋ። ኦኬ። ማለት ናይቲ ሕብረተሰብና ሲ፣ እሱ በቃ የዋህን ፈቃርን ሕብረተሰብ እንዲ ዘለና። ብጣዕሚ፣ ብጣዕሚ። ንእሽተይ ሰሪሕኻስ፣ ማለት ንእሽተይ እኮ እዩ ሰሪሑ፣ ካብኡ ግን ብዙሕ ይፈትወካ፣ ደስ ይብሎ። ኣኽቢሩኒ መፂኡ፣ ብዙሕ ሰብ ኣኽቢሩኒ መፂኡ። ብጣዕሚ ዓበይቲ ሰባት ይኹኑ፣ ሓብተይ ተገዲሶም ገለስ መፂኦም። እና ከምዚ ነይሩ። ካብኡ እቲ ዝገርም ኩነታት ኣብዛ ሸዓ ግዜ 10 መፅሓፍስ ኣብ ኢደይ ጥራይ ሒዘ። ኩሉ ሸይጥካዮ? ኣብቲ ሽዑ ኣብቲ ኣዳራሽ ማለት እዩ። ተጫሪተስ። ጨረታ ዶ ነይሩ? ጨረታ? ጨረታም ነይሩ። ተጫሪተስ ኣብዚ ኣዳራሽ 10 መፅሓፍ ጥራይስ ሒዘ። ካብኡ መብዛሕትኡ ብጅምላ ዝወሰድዎ ሰባት በዚሑ። ኣብዚ ኣዳራሽ ሓደ ሓደ መፅሓፍ ዘይወሰደ ኣይነበረን። ግን እንታይ ትሕቲ ዕድመ ስለ ዝነበርኩ እዩ ኢለ ይሓስብ ሕጂ። ስለዚ፣ እወ፣ ካብ መብዛሕትኦም ሰብስ ከም ዝኸሰሩ ከሲራ ትኸውን ኢሎም ይሓስቡስ ነይሮም። እንታይ ድዩ ኮይኖም ዕለት 24 እዚ ነገር ተፈጢርዎ። ጋትኩ ብዙሕ መፅሓፍ ተሪፍዎ ይኾን ገለ ኢሎም ዝሓስቡሳስ ነይሮም። ብዙሕ ሰብ ዝፈልጥ ኣይመስለንን እንዶ። ብዘይካ እዞም ድሕሪ ኲናት ተኾንኪ ደጊም ክለይ ወፃኺ? እወ፣ ካብኡ እንታይ ኮይነ? በቃ ኣብዚ ውሽጢ ገና እንድዩ ስቴብል ይኾን ሓቂ ምንጋር ኦረዲ ሀዚ እንድዩ። ኣይኾን። ሕጂ እዚ መፅሓፍ እወ፣ ከም ዘለዋ እዚ መፅሓፍ ዝኽሪ ስለ ዝኾነ ደስ በሃሊ ስለ ዝኾነ ዋላ ኣብቲ 17፣ 16፣ 15 ዓመት ብዙሕ ታለንት ዘለዎም ሰባት ኣለዉ እሞ እሳቶም ንክፅሕፎም መበረታትዒ ንክኸውን ይደሊ። ካብኡ ግን እንታይ ይሓስብ ሕጂ ብካሊእ ዶ ክመፅእ ኢለ ይሓስብ። ከምቲ ናነገርኩም ዝፀንሐ ትውስኽሞ ኣተሓሳስባ ከይብዝሕ። ካብኡ ኣለዉ ቴክኒካትና ትርኢ፣ ብዙሕ ነገር ትመሃር። ስለዚ እዚ ኣይድያ እውን ሕጂ ኣነ መንእሰያትና ክስሕብ እየ ዝደሊ። እዚ ኣብ ብዙሕ ዘርፊ ዘሎ መንእሰያትስ ጥምር ኢሉስ ሓደ ክእሰር ወይ ንዕኡ ዝስሕብ ነገር። እዚ መንእሰያትና ብዘይካ ኣብዚ ሕዚ እዋን በተለይ ቲክቶክ ወይ ድማ ናይ ዩቲዩብ ቪድዮታት ኣብ ማሕበራዊ ሚድያ ተፀመደው ዶ ብመፅሓፍ ንክመፅስ ነቲ መንእሰያትና እንታይ ኣስሮ? ምንባብ ዘይቕንስ ለይ ማሕበራዊ ሚድያ ብጣዕሚ። እወ፣ እሱ ይቕንስ ኣሎ እሞ ስለዚ እናትና ግደስ ዓብይኹም። ንምንታይ ማ ኣነ እኮ ዝገርመኒ ዝኾነ ብቕዓት እኒኦ እሞ ንብረት ለኒኦ። በዛ ንብረት እኒኦ ሌላ ምን? ንምንታይ ድዩ ንብረት እኒኦ ሌላ ምን መሲልኩም? ናይ ቀደም ፊልምታት ይርኢ፣ ናይ ፈረንጂ 70 ዓመተ ምህረት ገይረ ዝሰርሖ ብላክ ኤንድ ዋይት ፊልምታት። ብጣዕሚ እዮም ዝገርሙ። ብጣዕሚ እዮም ደስ ዝብሉኻ። እሱ ብቻ ይኾነ ዋላ ኣብዚ ቀረባና ደስ ናይ ኣፍሪካ ፊልምታት ትሪኣ፣ ኦልድ ፊልምታት ማለት እዩ። እንደውም ህዚ እኮ ይሕሽ እዩ፣ ዝኾነ ዙርያት ካሜራ ወይ ድምፂ መቕድሒ እኒኦ ገለ እኒኦ። እዞም ንሰርሖም ስራሕትታት ግን ኢፌክቲቭ ይኾኑ፣ ከምዚ ፅዕንቶ ተፈጠርቲ ይኾኑ። ዋላ ብሓሳብ ደረጃ ኢልካ ዋላ ሓሳቦም ግረምቲ ዝሃለዩ ፍሎም ይቕንስ ብጣዕሚ። ወረድ ይኾን ፍሎም እዞም ፊልምታት ማለት እዩ። እና ብዙሕ ኣውዲየንስ ይረኽቡ። ናይ ፕሮሞሽን ፀገም እኒኦ። ንምንታይ እዩ እዚ ነገራት ስለጋጥመና? እወ። ሕጂ ቅድሚ ሰብ ምምላስ ከማ ሓንቲ ሻዕ ካሜራማን ቆርፂ ኢለና ኣለስ። እና ወቲ ትግራይ እንታይ ይመስለኒ ኣብዚ ኦዲየንስ ሓደ ከዓ ኣብቶም ዝሰርሑ ሰባት ኣብ ዙርያኦም ዘለዉ ሰባት ብጣዕሚ ሓሪፋት ፊልምታት ዝሰርሑ ኣለዉ እዮም። ካብኡ ግንስ ምንም ኣይተረኣየኒ ቪወር የለን ማለት እዩ። ከምዚ ዓይነት ፊልም ዝተሰሪሑ ትብል ትድንግፅ ማለት እዩ። እናታይ ከምዚ ዓንተ ይናበልኩ ዝነበርኩስ ፕሮሞሽን ብጣዕሚ ኣድላይ እዩ። ብጣዕሚ ማለት እዩ። ኣንስ ብኸምኡ እየ ዝኣምን። መብዛሕትኡ ካብቲ ንሰርሐሉስ መብዛሕትኡ ሳንቲም ክነውፅኦ ንኽእል እንተኮይና ኣብ ፕሮሞሽን ተዝወፅእ በቃ ዝሓሰብ እና ኣብ ዙርያኦም ዘለዉ ሰባት ፕሮሞት ክገብሩሎም ኣይኽእሉን ማለት እዩ። ካብ ምንታይ ተበገሲ ምዃኑ እንድዕባ ዝሮ ግን ኣይኽእሉን እዮም። ሓደ እዚ እዩ ፀገም ማለት እዩ። ካብ ኦዲየንስ ናታይ ድዩ ሓድሽ ገፅ ክመፅእ ከሎሲ ንምርኣይስ ፍቓደኛ ኣይኮነን። ንምንታይ ዘይርኢ? ሓድሽ ገፅ ኦኬ፣ በዓል መን መፂኦም ሕጂ ኸኢሉ ከበራትዕ ላይክ ገይሩ። ኣብ ቀዲሙ ዝተሸጠ ነገር እዩ ፎከስ ዝገብር እዩ። እወ፣ ሕጂ እዞም ዝወፁ ዝወፀማ እኮ ወፂኡ እኮ እዩ። ሕጂ ንኣብነት ዳሕና ዝበሃለ ኣብዚ ሕዚ ብሲትኮም ንረአ ብኮሜዲ ማለት እዩ። እንዳገረሙ ንረአ እሞ ኣብ ሓሪፍ ዝበሃል ኩነታት ኣለዉ። ይግብኦም ፅዒሮም ስለ ዝኾኑ። ካብኡ ግን እንታይ እዩ ሕጂ ዝተመልካትሲ ንእንዳገሪኦም ጥራይ እሳቶም ኩሉ ግሻዕ ካልኦት ከ መን መፂኦም ኣለዉ? እዚ ክቕፅል እዩ ግዴታ ኣሎ እዩ። ክቕፅል እዩ ግዴታ ኣሎ እዩ። ንምንታይ መሰለኪ? ኣብ ፈረንጂ እንታይ ይብልዎ እዚ ሲ ዝኾነ ብህንደይ ፃዕሪ ቢውል ዝተገበረ ነገር እዩ። ብህንደይ ፃዕሪ ቢውል ዝተገበረ። ምክንያቱ እዚ ሓደ ብጣዕሚ ፅዕንቶ ፈጣሪ ኣክተር ምስ ጋና ጀማሪ ኣክተር ማዕረ ዓይነት ዕዳጋ ክህሉ ኣይኽእል እዩ። እወ ኣይኽእልን እኮ። ንሶም ንቐፃሊ ኣይመፅን። ኧረ? እወ እሺ ፅቡቅ። ግን እቶም መፂኦምስ ማለት ብዘደንግፅ መልክዑ እኮ እዩ። ብዙሕ ሳንቲም ወፂኡ ይስራሕ እሞ ምንም ቪውስ የለ የደንግፀካ። ካብኡ ካብዚ ኣርት ዓለምስ ኣርሒቑስ የውፀካ ማለት እዩ። ነኳም ክኾን የብሉን። ኦዲየንስና ከምዚ ሓሪፍ ኦዲየንስ ተዝህሉ እየ ዝብል። ዝመፁ ሰባት ሲ በዓል መን መፂኡ እንታይ ዓይነት ስራሕ ትትሕዝቱ ኣብ ትሕዝቶ ከትኩሩ። እወ ኣብዚ ትሕዝቶ ኣበረታትዒ ክኸውን ኣለዎ። ላይክ ዩስ ሓድሽ ፌስ ተመፂኡ ሲ ሰሚዑ ቦታ። ብዓለም ደረጃ ሓድሽ ፌስ ኣይፍተይ። እዚ ኢኻ እንትን እዩ። ሓድሽ ፌስ ኣይፍተይ። ስለዚ እሱ እኮ እዩ እሞ። ኦኬ፣ መን መን እኒኦ እኮ ኢኻ ትብል። እንግሊዝኛ ፊልም ዋላ እኮስ መን መን እኒኦ ገለ ኢኻ ትብል። ባሂት ልገበሩ ዋላ ሓደሽቲ። ሂት፣ ብምንታይ ሂት ክገብሩ መሲልኩም? እዚ ሓሳብ ገራሚ ተኮይኑ ናለለ ብደንቢ ፕሮሞሽን ተተሰሪሕሉ ንምንታይ ሂት ዘይገብር? ካብ ለለ እኮ ንእሽተይ ዋላ ትኾን በይኮ ቪው ክክሪ ኢልካ እኮ እዩ። መጀመርያ እስኪ ጅምር እዩ። ኤኒወይ ትፈልጦ እሞ ዳ ዝኾነ ዋላ ሕዚ ናይ ዩቱብ ስራሕ ተኮይኑስ 20 ሰባት እስከ ክሪእዎ እዮም። ግዴታ። እዞም 20 ሰባት ግን ትሕዞም ናይ ትሕዞም እዛ ስቶሪ ግን ንኣብነት ስቶሪ ኺ ካብ 30 ደቂቃ እዩ ብጣዕሚ እንትን ዝጅምር። ዝኾነ ሓያል ዝኾነ ምንቅስቃስ ዝጅምር። ካብኡ ለለ ሓደሽቲ እዮም እዞም ኣካል። 30 ደቂቃ ለገበረ ዕገስ ማለት እዩ። ኣይፈልጦም ኢላ። ካብኡ ለለስ ካብ መጀመርያስ ወዲያውስ ሁክ ጌርካስ ኣይጅምር እዩ። ዝኾነስ እንጥልጢልካስ ኣይጅምር እዩ። ስራሕ ቀስ ኢሉ ይልዓል። ናስ ንሃም እኮ ወደ ቀስ ኢሉ ግሮ ዝገብር ዩቱብ። ኦኬ፣ ኣነ ኣብኡ እኮ ተቃዋሚ የብለይን። ቀስ ኢሉ ይዕበዋ። ምስኦም እውን ማዕረ ክኸውን ሕጂ እንዳገሪኡ ምና ሕጂ ዝስራሕ ፊልምስ ማዕረ ክኸውን እኳ ኣይኽእልን እዩ። ሓድሽ ገጽ መፁ እንዳገሪኡ ማዕረ ይረኣይን እኮ። ኣይረኣይን። ኣይረኣይን። ግን ሲ ኦዲየንስናስ ብንእሽተይ መልክዑ ዘበረታትዕ ክኸውን ኣለዎ። ክሕግዞም እንድሕር ተኾይኑ ማለት እዩ። ብዙሕ ወፃኢ ኣውፂኡ ተሰሪሐስ ፈታዊ ጥበብ ይኸውን በቃ ዝርድኦ ማሕበረሰብ ክኸውን ኣለዎ። ከምኡ እንተዝኾንስ ይምነ። እዩ ግን ያው እዩ ግን መስለና እዩ ማሕበረሰብና ብሃመይ ትፈልጥ እዩ ምዃኑ መሲልኪ። ኣብ ደገሲ ህንደይ ባጀት ባህሪ ስራሕ ስራሕ 5K 5,500 ማለት ንሪኦም ኢና። ብጣዕሚ ኣድቫንስ ዝኾነ ስራሕ ማለት እዩ። ኣብ ናይና ግን ትሕት ዝበለ ስራሕ ሰሪሕካ ኳስ ኩሉ ንሱስ 17,000 ቪውስ ክርኢ፣ 17,000 ቪውስ ክርኢ ይኽእል እዩ። ከምኡ እንተኾይኑ ፅቡቅ። ከምኡ እንተኾይኑማ በቃ ማለት እዚ ሓድሽ ገፅ ሒዙ ዝመፅእ ይኹን ዋላ እቲ ዝስራሕ ስራሕ ሲ ሞቲቬት ይኸውን እዩ። ስለዚ በቃ ሕጂ እንታይ ድዩ፣ እዚ ናይ ኣርት ወይ ድማ እዚ ናይ ሓደሽቲ ዘለዉ ከዋኽብቲ ንክወፁ እንድሕር ተኾይኑ ኦዲየንስ ክሕግዝ ኣለዎ። እዚ ፕሮሞ ዝገብር እውን ክሕግዝ ኣለዎ። ባዕሉ እውን ሓሪፍ ስራሕ ክሰርሕ ኣለዎ። ጸሊም ባና ትብል ፊልም ነይራትኪ ኣብዚ እዚ ኩነታት ግዜ ዝፀሓፍካ ምስዚ መፅሓፍኪ እንትን ነበረት ማለት እዩ። ብዛዕባ ማወቀኒስ። እወ። ጸሊም ባና ከመይ ኢሉ ክኾን ይኽእል? ስለ ባና እወ። ጸሊም ባና። ጸሊም ባና። እወ። እንታይ ማለት ደሊኺ? ባና እዩ። ዝኾነ ናይ ወጋሕታ ትስእ ከለኻስ በተለይ በቲ ኣነ ፋና፣ ዝኾነ እዩ እዛ ትረአ በተለይ እዚ ብጫ ዓይነት ዝመስል ዝኾነ ባናት እኒአ። ካብዚ ባና ንሱ እንታይ ድዩ? ጸሊም እዩ። ኦኬ። ሶ እንታይ ክኸውን ከም ዝኽእል ናይ ባዕሉ ሰብ ክቕምጥ ይኽእል ነይሩ። ዝሮ ዝሮ ግን ሰሪሕናዮ ነይሩ። ናይ 1 ሰዓትን 46 ደቂቃ እዩ ነይሩ። ሙሉእ ፊልም ድዩ ሙሉእ ነይሩ? ፊልም እዩ ነይሩ። እዚ መፅሓፍ ኣነ ከምርቕ እናተደለኹ ከለኹ ኤዲት ተወዲኡ ነይሩ። ኣጋጣሚ 2024 ኮይኑ እዚ ኩነታት ተፈጢሩ። ብኡ ዘለናዮ ንና ንኮነ ዝግባእ ኮይንና ሽዑ። ኦኬ። እዚ ፊልም ግን የለን ሕጂ። ጠፊኡ? እዚ ላፕቶፕ እዚ ወሲዶሞ እዞም ፀላእቲ፣ እዞም ሻዕብያ። ካብኡ ኣብዚ ካሜራ ገለ ማት ኣሎ ዶ? ዝተቐረፀስ ክህሉ ኢልና ተስፋ ጌርና ነርና። ክቕመጥ ኣይኽእልን። ኣይነበረን። ብዙሕ ዓመት ገይሩ ይቅመጥ ኣይኽእልን። ካብኡ ግን ብሂወት ወፂና ከምዚ ኢልናስ ብዙሓት ከሲርና ኢና እሞ ከምዚ ኢልና ምውፃእና ኸዓስ ካልኣይ ትሰርሑ ኣይሞከርኩም? እወ፣ ግን ንእሽተይ ይድልድል። ሕጂ ኣብቲ ሰዓት ንሱ ዝሓሸ ንኸውን ብዙሕ ነገር ኢና ኣውፂና። እስካብ መኪና ብግሊ ተኻሪና ገለ ዓበይቲ ሰባት ተሳቲፍና ክሳብ እዚ ገዛ ንሰርሐሉ ገዛ ማለት ሓሪፍ ገዛ ክኸውን ብጣዕሚ ኣሊሽና ማለት ብዙሕ ወፃኢ ኣውፂና ኣሎ ኢና። እዛ ኣይበሃል እዛ ስፖርት እውን ኣላ ምርኣይ ይከኣል ይሳና። ሳኒ ትነግረኒ ትሰርሕ። ስለዚ ከምኡ ነይሩ ብዙሕ ወፃኢ ኣውፂኡ። ስለዚ ሕጂ ከዓ እዚ ታሪክ እውን ደሓና ዝበሃል ታሪክ ዋላ ኣብዚ ሕዚ ሰዓት ኮይንካስ ክመውት ዘይኽእል ኣይዳ ኣብ ዝኾነ ሰዓት ክረአ ዝኽእል ኣይዳ እዩ። ከም ዝደርፈሉ ሓቂ ዘመን ይሳገር ገለ ዝበሃል እዚ ኣይዳ ኣብ ዝኾነ ሰዓት ክሞት ኣይኽእልን። ስለዚ ንእሽተይ ደሓን ንኸውን በቃ ንመሃሃር። ሕጂ ዝቐደም ኣነስ ምምሃር እንዲ ንእሽተይ እስከ ንመሃሃር እሞ ዘለዉ ፊልምታትና እውን ካብዞም ዝተሰርሑ ናይ ዓድና ፊልምታት እውን ንርኢ ንእሽተይ ንምሃር። ብዝሓሸ መልክዑ እንደገና ንሰርሕ ኢና ኢለ ይሓስብ። ኣይ፣ ሓሪፍ እዩ፣ ሓሪፍ እዩ። ኣይ፣ ሃም ዝበልኺ እሞ ዝመለኽቱ ሓሪፍ ተኾይኑስ ካልኣይ ምስራሕን ይከኣል እዩ ብልል ሓሳብ እዩ እሞ ኣብዚ ሕዚ ዘሎ መነዋግዕ፣ ሕዚ ለስ ሓድሽ ድራማ እኒአኪ፣ ተኸታታሊ ድራማ። እወ። እዚ ደቂ ዘመን። ደቂ ዘመን ዘመን። ዝብል እኒኦ ፕሮግራሙ። ደቂ ዘመን፣ እወ። እሱ እስቲ እወ፣ ካብ ደቂ ዘመን፣ እወ፣ ናተይ፣ ካብ ርእሱ ጀሚር። ናተይና ናይ ሃፍትሽ ስራሕ እዩ። ደቂ ዘመን፣ እወ። ደቂ ዘመን ሕጂ እንታይ ድዩ ዝመሪፅናዮ? እዚ ኣርእስቲ ማለት እዩ። ብዙሓት ናይ ዘመን ዘሎ። ሕጂ ደቂ ዘመን ኢልናስ መጀመርያ ወዲ ዘመን ሓሲብናዮስ፣ ወዲ ዘመን ዳ፣ ነቲ ወዲ ጥራይ፣ ንወዲ ጥራይ ድም ትገልፁ ዘለኹም ገለ ኢሎምና። ካስ ንወዲ ጥራይ ኣይኮነን። እንታይ ጌርናዮ? እስኪ ድሓን ንኦዲየንስ ግልፂ ክኾን ኣለዎ ኣርእስቲ እሞ። ኣርእስትስ ንኦዲየንስ ግልፂ ክኾን ኣለዎ ኢልና ደቂ ዘመን ቀይርናዮ። ካብ ደቂ ዘመን እንታይ እዩ? ብዙሓት ዘሎ ነዚ ህፃን ቆልዓ የጠቃልል እዩ። ወጣታትና፣ ዓበይቲ ዘለዉ፣ ኩሎም ኣብ ዝተፈላለየ ዝርከቡ ዕድመ ዝርከቡ ሰባት ሲ ኣብ ዘመን እዚ እንታይ ይመስሉ ምጉላህ ነይሩ ማለት እዩ። ኮሜዲ ኮንተንት እዩ ነይሩ እሞ ኮሜዲ። ሰመይ እዩ ምስ ትሰርሒ ነበርኺ? ሕጂ እወ፣ ሕጂ ናተይ ዋላ ኣብዚ ሞኖሎግ ሕጂ እዚ ኣክቲንግ ብኮሜዲ ኣይኮንኩን ሰብ መብዛሕትኡ ግዜ እወ፣ በተለይ ትራጀዲ ክኾን ኣሎ ወይ ድማ ሴሪየስ ዓይነት ማለት እዩ። ከምኡ ይሰርሕ ነይረ እሞ፣ ካብኡ ግን ተመልካቲ ስርየ ኣብ ሕማቕ ኩነታት ነይሩ ተመልካቲ እሞ፣ ሕጂ እዚ ታሪኩ ትስንዕ ብዝተፈላለየ መልክዕ ጌርካ ትስንዕ ኢኻ፣ ግን ካብዚ ዝነበርናዮ ኩነታት ውፅእ ኢልናስ ክስሕቕስ ኣለዎ ኢልና ንእሽተይ ስሕቕ ነይሩ። ከምኡ ኢልና ማለት እዩ። ስለዚ ብኮሜዲ ይኹን እሞ ካልኦት ስራሕቲ ካብ ንእሽተይ ብዙ ኦዲየንስ ርኢካ ካልእ ቀፀልቲ ስራሕቲ እውን ወፂና ሲዝን ማለት እዩ። እዚ ክሳብ ሓደ ሲዝን ክሳብ 12 ክፍሊ ወዲእና ምስ ኦራ ኢንተርቴይንመንት ተስማዕሚዕና ገለ ነይሩ። ሕዚ ኣብ ኦራ ኢንተርቴይንመንት እዩ ተዘርጊሑ። እስካብ ሽዱሽተ ክፋል ኣብ ኦራ ኢንተርቴይንመንት ኣሎ ደቂ ዘመን። ክሳብ ሽዱሽተ። ካብኡ ግን ኣቋሪፅናዮ። ከምዛ ናይ ዓንተወይ ስራሕ፣ ከምዛ ናይ ዓንተወይ እናዋጋዕናያ ዝነበርና። ደቂ ዘመን ካብ ፕሮሞሽን ሓሪፍ ነይሩ። ፅቡቅ። ሓሪፍ ነይሩ። እዞም ቅድሚ ሕጂ በተለይ ንሉላ እናፋለጡ ዝነበሩ ሰባት ሓሪፍ ስራሕ ኢሎም ሓሲቦም ብዙሕ ፕሮሞት ገይሮም እዮም። ካልኦት ዋላ ኣብዚ ዘለዉ ኣብዚ መቐለ ዝፍለጥናዮም ሰባት ፕሮሞት ገይሮም እዮም ብዙሕ። ብሕጂ ኦዲየንስ እዩ፣ ኦዲየንስ ከቢድ እዩ፣ በቃ ንምሓዙ ከቢድ እዩ። ኣብ ኦዲየንስ ነይሩ። ካብኡ እንደገና እዞም ተዋሳእቲ ዝመፁ ኣጋጣሚ ሽዑ ኣብ ገድሊ ብሓንሳብ ስለ ዝነበርና ነናቶም ኣክቲንግ ተዋሂቦም ስራሕ ስለ ዝነበሩ፣ ካብዚ ገድሊ ብሓንሳብ ዝመፀና ግሩፕ ዓይነት ማለት እዩ። ከምኡ ነይሩ እሞ ደቂ ሽረ እዮም፣ ደቂ ዳባጉና ማለት እዩ። ነስ ኣብ መቐለ ተቐሪፁ ወይስ? ኣብ መቐለ። እዚ ድሌት ርእዮ፣ ናይዞም ተዋሳእቲ ድሌት ርእዮ። ካብ ሽረ ካብ እንዳባጉናስ መፅዩ ዝሰርሑ ፊልም ደቂ ዘመን ፊልም ቀረፃ መፅዩ። እዚ ድሌት ርእዮ ምንም ነገር ካብኡ ምንም ነገር እስካብ ሕዚ መለቀሲ ገለ ምንታይ ማለት እዩ። ካብ ሕዚ ኣጋጣሚ ተጋደልቲ ነይሮም እሞ ናይ ተጋደልቲ ኣብዚ ተፈቒድሎም ነይሩ ማለት እዩ። ካብ በቃ ድሌቶም ንክሰርሑ ጥራይ ማለት እዩ ጀሚርናዮ። ካብኡ ግን ዝፀሓፍ ግዜ ክመርፅ ማለት ትረንድ ለሎ ነገር ወይ ደለስ ዛዕባ ለሎ ነገር፣ ንኣብነት ሎሚ ኣብ ዩቱብ ቀልጢፍካ ቆላሕታ ናይ ሰባት ምግናይ ዝለቐለለ ኮሜዲ ፊልም ስራሕ ኮይኑ እዩ። ዝለቐለለ ሓቂ ምንጋር ኮሜዲ ከቢድ ምዃኑ ይፈለጥ እዩ። በዚ ካብ ሲሪየስ ዝኾኑ ፊልምታት ምፅሓፍ ኮሜዲ ምፅሓፍ ብጣዕሚ ከቢድ እዩ። ብጣዕሚ ከቢድ እዩ። ምክንያቱስ ከም ለስሓቅካዮም ተረጋግፅ ነይርካ። በቃ ፅሕፍ እንዲያለ መስሓቅ ምዃኑ ተረጋግፅ ነይርካ። እና ፈትዮም ነርኪ ናይ ኣፀሓሕፋ ቅዲ ሞር ሮማንቲክ ዝኾኑ ነገራት፣ እዞም በቃ ሲሪየስ ኢሹ ዝኾኑ ነገራት ላለካስ ተነይሩስ ካብኡ ናብ ኮሜዲ ቀይርክ ነይርክ። ናይቲ ኣብዚ ትረንድ ዝኾነ ዛዕባ ለመፅእ ክትኮን ትኽእል ወይ ድማ ብዚ ስክሮል እዚ ማሕበረሰብ እዚ እዩ ዘድልዮ። ስለዚ ኩሉ ደራሲ ዝኾነ ፅሑፍ ክፅሕፍ ተሎሲ ናይ እንትን ስምዒት ላነበረ ዶ ክኾን እኒኦ ክትሓስብ ማለት እዩ። ናይ ህዝቢ ዘሎ ስምዒት ላነበረ ድዩ ክፅሕፍ ግብኦት፣ ናይ ባዕሉ ስምዒት ድዩ ክፅሕፍ ግብኦ? ክልቲኡ ማለት ተዝኸውን ተመራፂ ይኸውን። ግን ክነትኩረሉ ዝግባእ ግን ኣብ ናይ ህዝቢ ኣብዚ ናይ ኦዲየንስ ስምዒት ይኸውን። ሕጂ እንታይ ድዩ ጥበብማ ዝኾነ ነገርስ ከጉልህ ይኽእል እዩ። እዋናዊ ዛዕባታት ከንፀባርቕ ይኽእል፣ ፀገማት ክፈትሕ ይኽእል። በዚ ይኣምን። ሕጂ ዘሎ ዛዕባ ክስራሕ ይግብኦ። እናቱ ስምዒት ኣይስራሕ ማለት ኣይኮነን። ተኽኢሉ ማች ይገብር ይኽእል። ጥበብ ስምዒት ስለ ዝኾነ፣ ውሽጣዊ ስምዒት ስለ ዝኾነ ማች ክገብር ይኽእል ኣይኮነን። ግን እቲ ዕለታዊ ዘሎ እዚ ናይ ህዝቢ ክያዶ ዘለዎ ዕለታዊ ምንቅስቃሳት ግን ተሰሪሑስ እንታይ ይመስል እንደገና ነቲ ህዝቢ ተጉልሆ ኣጉሊኸስ ከምዚ እኮ እዩ ተዘራረበሉ እኮ እዩ። እዚ ዘለናዮስ እዚ ይመስል እሞ ዝተዋግዑሉ ገለ ዝኾነ ነገር ፀገም ከም ዝፈታሕካ መሲሉ እዩ ዝርዳእኒ። ስለዚ ግን ብዘለፀ ግን ማች ተዝኸውን ሓሪፍ እዩ። ደስ በሃሊ። ሕዚ ትመሃር ኣለኺ ኣብ ዩኒቨርሲቲ ወረ? ካብኡ እዚ ናይ ኣካዳሚክ ትምህርቲና ካብዚ ናይ ሞያዊ ለለዉ ስራሕቲ ከመይ ከተካይድስ? መትስ እዚ ግዜ ካምፓስ ከመይ ግን ኢኺ ካምፓስ ትወስድላ? እወ፣ እሱ ለስ እኒኦ። ሕዚ እዚ ናይ ከመይ ባላንስ ትገብርዮ እሞ ኣብኡ እናሃለኺ ለለሲ እዚ ትምህርቲ እሱስ ኣብዚ ናይ ስነ ጥበብ ለሎ ስራሕኺ እንታይ ኢምፓክት እኒኦ ወይ ክትሓስቢ? እንታይ ይድግፈኪ? ብኡ ይድግፍ፣ ብኣኳያ ይድግፈኪ ድዩ? እወ፣ ሕጂ እንታይ ድዩ፣ እዚ ትምህርቲ ካብ መሰረቱ ደጋፊ እንድዩ። ኣብዚ ጎዲስ ኣይፈልጥ፣ ብጣዕሚ እዩ ደጋፊ። ሕጂ ማለት ብናተይ ብግላዊነት ከዋግዕ ጀሚረዮ ነይረ። ኣጋጣሚ ብግሊ እውን ጆርናሊዝም ብዲግሪ እናወሰድኩ ነይረ ብግሊ። ካብ ሕጂ እዚ ናይ ካምፓስ ድማ ነቋርፅ ድዩ? ኢኻ ኢለ። ካብኡ ካምፓስ እውን ኣትየ ኮመን ኮርስ እናወሰድና ነይርና። ካብኡ ግን ኣጋጣሚ ማናጅመንት ብግሊ እንደገና ክገብሮ ደልየ። ንምንታይ ሕጂ ኣነ ተዝቕፅሎ ኣብዚ ዩኒቨርሲቲ ኮይነ፣ እዚ ናይ ዩኒቨርሲቲ እናረኣኹ ዘሎ ማለት ሓደ ንባዕሉ ሲ ናይቲ ህይወት ትምህርቲ ኢለ ይሓስብ። ዋላ እዚ ምስ ደቂ ዶርምኻ ትገብሮ ይኹን ምስ ብዙሓት ሰባት ኢኻ ትራኸብ ገለ እሞ ንዓርሱ ዝኸኣለ ዓብዪ ትምህርቲ እዩ። ግን ብደገ ዝጀመርኩም ስራሕቲ ኣለዉ፣ ዋላ ናይዚ ናይ ቴሌቪዥን ፕሮግራም ይኹን። ናይ ቴሌቪዥን ፕሮግራም። ካብኡ ድማ ኣብ ድሌት ሰብ ድሌቱ ማለት ድሌተይ ክኸውን ኣለኒ ኢለ ስለ ዝሓስብ። ከመይ ግን ኢኺ ዩኒቨርሲቲ? ናይ ዩኒቨርሲቲ ላይፍ ኩሉ ሰብ ብጣዕሚ በቃ ልህንጠ እዩ ክሕልፎና። ከመይ ግን ኢኺ ዩኒቨርሲቲ? ሓሪፍ እዩ። ካብ ምንም ሓድሽ ኣይኮነን እዩ። ይመሃሩ ተማሂረ ስለ ዝነበርኩ፣ ኣትየ ስለ ዝነበርኩ። ቅድሚ ዩኒቨርሲቲ ምእታው ዩኒቨርሲቲ ኣትየ ነይረ? እወ። ቅድሚ 10 ዩኒቨርሲቲ ምእታው ዩኒቨርሲቲ ኣትየ ነይረ? እወ። ብምንታይ? ከምዚ ተሽዓይ ክፍሊ ከለኹስ ኣውትሪች ዝበሃል ቶፕ ተምሃሮ። ክረምቲ ክረምቲ። ክረምቲ ክረምቲ። ኦኬ። እንደም ሌላ ክፅሕፋ ከለኹ መፅሓፍ እዚ ናይ ዩኒቨርሲቲ ላይፍ ኣለዎ እሞ ሰብ ዝተገሪሙ እዚ ናይ ዩኒቨርሲቲ ኣበይ ክትፈልጢ ገለና ኢለን ነይሩ። ካብኡ ግን ኣትየ ነይረ። መዓዘ ማለት እዩ? 2009 ክረምቲ ኣትየ። 2009 ተሽዓይ ክፍሊ ነይረ። ተሽዓይ ክላስ ኣለኻ ኣብ 2009 ነይርኺ? እሞ ሽዑ እንታይ ዓይነት ናይ ፍቕሪ ላይፍ ሕሊፍ ማለት እዩ? ናይ ግሊ ላይፍ? ከመይ ኢልካ? ሽዑ ትከላይ ነይርኩ። 10ይ ክፍሊ፣ 10ይ ክፍሊ ንምብፃሕ ገለ ነይሩ ሽዑ። ኣንተ ወለይ መለስክለይሲ ቲቪ ሆስት ትገብር ኢኺ፣ እዚ ናይ ፊልም ስራሕ ኣለኒ እዩ፣ ትፅሕፊ ኢኺ፣ ብዙኹላይ ስራሕ ካብኡ ትማሃሪ ኢኺ፣ ኣብዚ ሕዚ ላልና ነበርና ማለት እዩ። ወለሎ ንፉዕ ተማሃሪት። እዎ እሞ ዙ ኢፌክቲቭ ዙ ታይም ኸስ ብኢፌክቲቭ ወይ ሰሚዕ ክትጥቀምሉ ብጣዕሚ ታይም ማኔጅመንት። እዎ፣ እዚ ታይም ማኔጅመንት ኸሲ ኣብ ባዕላ በቃ ሓሪፍ ስራሕ፣ ኣብ ኩሉስ ሓሪፍ ስራሕ ልክኾን፣ ኣብዚ ትምህርቲ ክለ፣ ኣብዚ ስራሕ ክለ፣ ከመይ ክተጣዕሚ? እዚ ሕማቕ ነገር እንታይ ድዩ? በዚ ሕማቕ ክጅምር ከምዚ በቃ ዝናዋጋዕናዮ ፅናሕና ሶሻል ላይፍ ማይ የደኽሞ ምስ ሰባት። ስልክ ኣይትደውል ናብ ሰብ። ኣምታይ እየ ፅሒቀ ከትልካ ስልክ ኣይትደውል ኖ። እንታይ እየ ግን ዝገብር ዘለኹ? እንታይ እየ ሳክስ ማለት ኣብ ምንታይ ደረጃ እየ እኒኹ ኢልካ ዝተሓስብ ንባዕልኻ ትወቅስ። ዋላ ምስ ስድራ እኮ እዩ ደዊልካስ ንምውጋዕ ግዜ ትሓፅረካ። ካብኡ ናትካ ትብሎ ናይ ግሊ ህይወት ኣይትነብሮን ኢኻ። ደባሪ ዝኾነ ነገር ኣለዎ። ካብኡ ግን ከም ዝመስለኒ ግን መብዛሕትኡ ሰብ ክጥቀመሉ ዝኽእል ግን ዝኾነ ነገር ከድማ ኣለዎ። ሕጂ ናቲ ኣብ ዝኾነ መሪፀ ከይድ ምሲ ኩሉስ ትሽዑ ክገብሮ ዝወቕታዊ ክገብሮ ዝግበኣኒ ክመሃር ኣለኒ። በቃ ክመሃር ኣለኒ፣ ክሰርሕ እውን ኣለኒ ግዴታ እዩ። ማለት ክሰርሕ እናኸኣልኩ እንድሕር ተኾይነ ክሰርሕ እውን ኣለኒ። ክገብር እየ ዝኽእል ሕጂ ምስትኽኻል እዩ። ሕጂ እዚ ናይ ኣብዚ ግቢ ብደንቢ ኣትኪርካ ኣፅኒዕካ ኣብኡ ቀትሪ ምሸት ኣብዚ ግቢ ክትከውን ይደሊ ሓቂ እዚ ዩኒቨርሲቲ። ስለዚ ኣነ እንታይ ምግባር ይኽእል? መማረፂ ክጥቀም ብግሊ ክቕይሮ ይኽእል። ግሊ ቀይረ እናተምሃርኩ ካልእ ይትረፍ ኤክስቴንሽን እንድሕር ተኾይኑ ሕጂ ናይ ግሊ ብዘለፀ ሓሪፍ ይኾን ኣሎ ንስራሕ ማለት እዩ። ድሕር ዋላ እውን ብስሩዕ እንድሕር ተኾይኑ ዋላ ኣብዚ ናይ ግሊ ሓንቲ ሽፍቲ ኢኻ ትመሃር። ተማሂርካስ ትምለሰሉ ሰዓት ኣሎ እሱ ትሰርሐሉ። ስለዚ ብኸምኡ ምምቻው ሞኪረ። ብጣዕሚ እዩ ደስ ዝብል እሞ ካብኡ እናሃለኽሲ የድንቐልኺ ስራሕኺ እሞ ካብኡ ለለ ዓርስኺ ክትኽእሊ ስራሕ እኒአኪ ድማ ወደ ሃው ከመይ ኮይኑ ብዚ ኣብዚ ዕድመ እዚ ሲ መብዛሕትኡ ግዜ ዋላ ገዛ ክራይ ተካሪኻ ትነብሪ? እሱ እኮ እዩ እሞ ኩላትና ከባቢ ጀሚሩስ ምስ ቤተሰብ ኢና ንነብር ምናምን ገለ እሱታት እስቲ ከመይ? ሕጂ እግበ ኣለኹ። ካብኡ ግን ካብዚ ግቢ ከም ዝነገርኩም ናብ ግሊ ይቕይሮ ስለ ዘለኹ ክወፅእ እየ። ቅድሚ ሕጂ ግን ተኻርየ ነይረ። ተኻርየ ነይረ፣ ዓርሲ ይመርሕ ነይረ። ፊልም ከመይ እዩ ዓርስኻ ምኽኣል? ባዕልኻ ሽንኩርቲ ገለ ገዚእኻ ገዛኻ ምእታይ? ሓሪፍ በቃ ደስ በሃሊ። እዚ ብጣዕሚ ትፈትዎ። ማለት ዝኾነ ነገር ከም ተጓዓዝካ መሲሉ ይረኣየካ። ሓደ ኣነ ብድርድር እንድየ ወፂአ ዝኾነ በቃ ካብዚ ገድሊ ህይወት ምስ ተመለስኩስ በቃ ድሓን ሕጂ ኣብዚ ኮይንኪ ስርሒ ትምህርቲ ትፈትኒ እሞ እንድሕር ናብ ትምህርቲ ናብ ትምህርቲ ኣይኮነን ድሞ ብግልኻ እናተምሃርኪ ስራሕ ስርሒ መማረፂ ይቐርበልኪ። ኣይኮነን። ሕጂ ስራሕ እንተኮይኑ ዝኾነ ስራሕ ክወፀኒ እዩ። በኪላ ክሰርሕ ግን ኣይኮነን እዩ። በዚ ኣነ ዝደልዮ በዚ ዘዕግበኒ ክሰርሕ ኣለኒ። ኣይኮን ደቂ ዘመን ክሰርሕ ኢለ ኣሕዋተይ ኣዕሩኽተይ መሓዝተይ ሒዘስ መቐለ መፅየ። ካብኡ እንታይ ንፋዘርስ እንታይ ደልየ? ድፍረት እየ፣ ደፋር እያ። ከምዚ እናረኣኹም እዮም ዓበይቲ ሰባት ብዙሕ ዝተምሃሩ ሰባት ዘይፀሓፍኩስ ከውፅእ ዝኽእል ደፋር እየ። እና ደፋር ለክ፣ ኣይ ዓርስኻ ምፍላጥ እኮ እዩ። ሓደ ግዜ ዓርስኻ ክትፈልጥ ኣይ ድፍረት እውን ይሕወስ እዩ ዝርዝሮ። ሓንቲ ድፍረት ብፅቡቕ ጎኒ ንእሽተይ ክወስዳ እናስ በቃ ሓደ ዓመት ዝኾነ ለውጢ ተዘይርኢ ኢልካስ ከምቲ ዘልካኒ ግበር ገለ ኢለ ፋዘር። ፋዘር ካብ ንዓይ ተጨኒቑስ በቃ እዚ ናይ ገድሊ ህይወት ተንከራቲትኩም ይኣኽለኩም እሞ ሕጂ ዝኾነ ስራሕ ትሰርሒ ዕሪፍኪ ንባዕልኺ ገለ እዩ። ይኾን ከድማ ኣለኒ። ናይ ባዕለይስ በቲ ዝደልዮስ ክሰርሕ ኣለኒ ገለ ኢለ ማለት እዩ። ካብታ ወሲነ ሽዑስ በቃ ካብ ሕጂ ካብ ገዛ ሳንቲም ከይትቕበል ኢለስ ወሲነ ንባዕለይ። ኣይቅበልን እዚ? ኣይቕበልን። ስሩ ብስሩ? በቃ ኣይቅበልን። ኦኬ፣ ብጣዕሚ ደስ ዝብል። ኣይ፣ ከመይ ድዩ ሕዚ ሲልኪ? ብዚ ናይ ወጣት እሞ፣ ካብ ብፍላይ ለለ ብዚ ናይ ደቂ ኣንስትዮስ፣ ባዕልኻ ንባዕልኻ እናመሓደርካስ፣ እንደ ናየ ሓድሽ እዩ ንዓየ፣ ተረዲእካ ድዩ? ብዙሕ ደስ ክገብር ኣይኽእል እዩ። ልገብር ሰብ የለይ፣ ካብኡ ለለ ሓሪፍ ትምህርቲ ክኾን ልኽእል እዩ። እዚ ትገብርዮ ዘለኺ ነገር ማለት እዩ። ሕዚ ሲ መብዛሕትኤን፣ ኣብኡ እናሃለኺ ኢለ ትጠቕስለይ ልደሊ ነገር ሲ መብዛሕትኤን ደቂ ኣንስትዮ እኒኣ። ልኾነ ማለተይስ በቃ ይመሃራ እሞ ኣብ ዝኾነ ግዜ ተመርዕየን ገለ ካብዚ ሓላፍነት ንወዲ ይበሃ እሞ እዚ ወዲ ዝኾነ ነገር ክገብረለን ወይ ለለ ብኡ ክመሓደር ዓይነት ልል ኣተሓሳስባ እኒኦ እሞ በቃ ተጸቢኻ ዝኾነ ሴቭ ዝገብረካ ኣካል ምጽባይ ዓይነት ነገር ብኸምኡ ኣሚት ሓስብ እሱ። ኖ፣ ኖ፣ እዚ ግን እንታይ ድዩ? ከምዚ ናይ ኣብዛ ዕድመ ዘዋግዕናያ እንደ ንዓኹም ደኣ ናባኹም የብሉ ኣለኹ እምበር፣ እዚ ባዕልኹም ትፈትዎ ነገር እኮ እዩ። ኣወዳት ኣወዳት ትፈጥርዎ ትፈጥርዎ ነገር እዩ። ኢኹም። እወ። ሕጂስ፣ ዝኾነት ጓል ኣንስተይቲ ሲ፣ እወ፣ ተማሂራ ዝኾነ እስከ 12 ወይ እስከ 10 ይኩን ንብሎ እሞ ተማሂራ እስከ ኣብኡ ከንብራ ዝኽእል ወዲ እያ ትሕዝ። ዓርሳ ትኽእል፣ ተመሓድር ትኽእል እያ። መዓዝ ድያ እዚ ንሱ ትደልዮ? በቃ፣ እዚ ናይ ፍቕሪ ህይወታ ክጠፍኣ ከሎ እዩ። ማለት ኩሎም ኣብ ልዕሊኣ ዝበጽሑ ወዳስ ካብ ሓደ ሓደ ዝረኣኽዎም መሓዙቲ ዋላ መቕረብቲ፣ ኣብ ልዕሊኣ ዝበጽሐ እዚ ናይ ፍቕሪ ህይወታ ሲ ደባሪ ይኸውን። ወይ ጽቡቕ ዘይረኽበትሉ፣ ዘይተሓጎሰትሉ ትኸውን። ተስፋታታ ከጽልምትዋ ከለዉ እያ። በቃ፣ ሶ፣ ኣነ ደቀይ ክወልድ ከለኹ ዝሓሸ ህይወት ክነብር ኣለዎም። ስለዚ፣ ምስ ዝሓሸ ሰብ ኢላ ተማርጸሉ። ፓርትነርካ እኮ ዝሓሸ ትመርጽ ነይርካ፣ ባይ ዘ ወይ። ዝሓሸ ትመርጽ ነይርካ ግን ኖ፣ ኖ፣ ኣይኮነን ግን ባዕሉ ከመሓድራ ግን ኣይኮነን። ባዕሉ ከመሓድራ፣ እቲ ኣተወ ውሳነ፣ እዚ ናይ ፍቕሪ ህይወታ ምስ ኣበላ፣ ተስፋ ክጽልምት ምስ በለ፣ ዝኾነ ኣጆኺ ዝላ ክትስእን ከላ፣ ኦኬ፣ እስኪ ደቀይስ ከምዚ ናተይ ህይወት ከይሓለፉ ኢላ ትኣትዎ መማረፂ እዩ። ዝሓሸ ናብራ ኢላ ይድግፎ እያ ነዚ ባይ ዘ ወይ። ካብኡ ግን መማረፂ ይድግፎ እያ እዛ ኣነ። ትኽክል እዩ። At the same time ለሲ ግን ዓርስኻ ክተማሕይሽ፣ ዓርስኻ ኣብ ዝኾነ ቫልዩኻ ኢላ። 50፣ 60፣ 70 ዓመት ምሳኻ ዝነብር ሰብሲ ብደንብ ኣፅሪኻ ኣፅኒዕኻ ተመሪፅካ ችግር የብሉን። ኖ፣ ምፅናዕ፣ ኖ፣ ካብዚ እንትን ለይተረዳእኹም ከይትኾኑ። ምፅናዕ፣ ትኽክል እዩ እሱ። ምክንያቱም ኣብዚ ምፍታሕ ምናምን ገለ ልስማዕምዕ ሰብ ስለ ለይኮንኩ ማለት እዩ። ኣፅኒዕኻ ብደንቢ ደቅኻ ንዓኻ ልምጥነካ ሰብስ ትሕዝ ኔካ። ንዓኻ ልምጥነካ ግን እዩ። ክልቴኻ ግን ሳፖርት ትገባበር ኔካ፣ እዚ ሴም ታይም። እወ፣ እሳ ናብኡ ክመፀክ፣ እወ፣ ናብኡ ክመፀክ። ኣይ፣ ካብ ኦኬ፣ ሕዚ ሲ እዚ ምርጫ እኮ እዩ። እወ፣ እዚ ምርጫ እዚ ከምኡ ትመርፆ፣ እዚ ናታ፣ እቲ ናይ ሽዑ ዝነበረቶ ወቕቲ ኣብቲ ናይ ደቂ ህይወት ንኸይትድገም እዩ። ኩሉ ተስፋ ምስ ተቐንጠጠ። ካብኡ ግን መብዛሕትኦም ደቂ ተባዕትዮ እንታይ ድዮም ዝብሉ ካብኡ ሕጂ በዚ ምኽንያት እዚ ዝኾነስ፣ ዝኾነት ጓል ኣንስተይቲ ሲ፣ በቃ ሃፍታም ወዲ እያ ትደሊ፣ ብዓርሱ ከመሓድራ ዝኽእል ወዲ እያ ትደሊ። ኖ፣ ጌጋ፣ ትኽክል ኣይኮነን እዩ። ትኽክልስ ኣይኮነን፣ በቃ። ኣይኮነን፣ ትኽክል ኣይኮነን እዩ። ማለት በታ ዝተጎደአት ጓል ኣንስተይቲ ሲ፣ ንብዙሓት ደቂ ኣንስትዮ ነዘን ሃፍታም ምድላይ ካብ ሰብ ጌጋ ድዩ? ሃፍታም ምድላይ ጌጋ ማለት ድዩ? ሃፍታም ማለት ኮስ ከምዚ ዝተሳኸዐሉ ሰብ ማለት እዩ። እዚ ብህይወቱ ሲ ዕዉት ዝኾነ ሰብ፣ ብህይወቱ ዕዉት ዝኾነ ሰብ ምምናይስ ጌጋ ድዩ? ሕዚ ሲ ምምናይ እሞ እኒኦ፣ ምምናይ ሓደ ነገር እዩ። ካብ እዛ ምምናይ ኩነት እንኮ ዝሓቱ ናይቶም ናይ ሰልሕቶ ዝመስለኒ ወዲ እዩ ዝኾነ ይኹን ነገርስ ሒዙ ክመፅእ ትፅቢት ዝግበረሉ እዩ። እዎ፣ እዚ ፕሮቫይደር I think እሱ እንትን ክኾን ይኽእል እዩ። ኣይ ኔቸር እወ፣ ግን እዛ ኔቸር ባዕላ ለሲ ተፈጥሮ ባዕለስ ከምኡ ገዲዩና ክኾን። እወ፣ ግን ትስበር ኣለዋ እዩ። ኩሉ ሻዕ ሲ ሃመይ ድዩ? ተሃልዮም ትስበር ኣለዋ። እወ፣ ኣይ ዝኾነ ልስማዕ ኮነ ነገር እኒኣ፣ ኣብና ኣላ ክእል እንትን ክነግረኪ። ሓደ ላተናገረል። ብለይ ምኽንያት ማለት እዩ። ብለይ ምኽንያት ልፍተዩ ሲ ኣኻልብ ኣጓላትና ህፃውንቲ እዮም። ዋው። ኣለኽላይ። ወይ፣ ካብኡስ ወዲ ሲ ብዙሕ ሒዝዎ ልመፅእ ነገር እዩ። ኣይፍተይ ወዲ። በቃ ብዛ ፕሮቫይድ ልገብራ ነገር እዩ ወዲ ልፍቶ። ተረዲእኪ ድዩ? ካብኡ ሃምዚ ሃማኽን ልበላ። ማለትስ ብለይ ፐርፐዝለስ ክፍተን እዩ። ሃምዚ ሃማኽን ልበላ ዓርሰን ክኸላ ወዲ ሰብ ፍቀር ኢኻ ትብላ። ብዙ ለምፅኦ ነገር እዩ። ብዙ ፕሮቫይድ ልገብሮ ነገር እዩ። በቲ ንሱ ዘቕርቦ ቀረብ እዩ። ቤዚ 100%። ኦኬ፣ 100%። ድኻ ኮይኑ፣ ገለ ኮይኑ ምናምን ኢሉ እስቲ ዝኾነ፣ ከምዚ ጓል ድኻ ኮይና ቆንጆ ትኾና ትኽእል፣ ዝኾነ መዓልቲ ናይ ሲኢልካ ኣለኹ፣ ብለይ ምኽንያት ኢኻ ትፈትዎ። ወዲ ግን ሲ ዝኾነ ጀልፋፍ ኮይኑ ድኻ ተኾይኑስ nobody cares። መን ክሰምዐካ? ዋይ። እሺ፣ ካብዚ እሱ የለክ ኣለኻ። ኣነ እሞ ሲ፣ ካብስ ዓርሳ ትኽእል፣ ብዓርሳ ለዓርሳ ክተመሓድር እትደሊ ሰብ፣ ዓርሳ ለባዕላ ክተዕቢ ትደሊ ጓል ኣንስተይቲ ተመፅያ ግን ሲ፣ እዚ ነገር ዶ ይቐርፍ ለ እዩ ብልል ሓሳብ እየ ኣነ ጠይቐኪ ነይረ። እወ። ሕጂማ፣ ከምዛ ትሄድ ዘላ እዩ፣ እዛ ኔቸር ኔቶ ዴሎ፣ ዝኾነ ዝተዋርሳ ሕጂ እውን ኣለኩ፣ ኣለኩ ኣይብልን እየ። ሃብታም ወዲ እየ ዝደሊ ክምርዖ እየ ዝብል፣ ከም በቲ ዝገለፅክዎ ፀገም እንተዘይኮይኑ፣ ኣሎ ኢለስ ኣይኣምንን እየ። ስኢላ እዛ ወረስ ከም ተስፋሕፊሓ፣ ተስፋሕፊሓ ዝኾነ ነገር ዝሰርሐት እዩ ዝመስለኒ። ኣጓላት እኮ ሃብታም ወዲ እየን ዝደልያ። ግን ተሃልዩ ግን ክስበር ኣለዎ። ሕጂ እንታይ ድዩ እቲ ዋና መረዳድኢ ዝኾነ ነጥቢ ዝኸውንስ፣ ናይ ሓቂ ማለት እዩ። በቃ እዚ ሪያሊቲስ ሃብታም ወዲ ተመሪዕኻ ገለ እውንስ፣ ኣይትቕፅልን። ዘይክትቅፅልስ ትኽእል ኢኻ። ትፋታሕ ኢኻ፣ ተቋርፆ ትኽእል ኢኻ ዝርከብ። ግን እቲ ወሳኒ ክኸውን ዝኽእል እንታይ ድዩ? ኣብ መንጎ ዝኾነ ምርዳእ ኣለዎ፣ ዕላምኦም ክራኸቡ ኣለዎ፣ ማቹር ክኾኑ ኣለዎ። እወ፣ ማቹር ክኾኑ ኣለዎ። በቃ እዚ ዕላምኦም ተነፀረ ክኾኑ ኣለዎ፣ ተሓጋገዝቲ ክኾኑ ኣለዎ። ኣነሲ ንዚ ናተይ መፃምድትስ እንታይ ይደሊ፣ ከብፅሖ ዝኽእል ሽቶ እንድሕር ተፅዒስ ናቱ ሓጋዚት ኮይነ ክርከብ ኣለዎ፣ ንሱ ናተይ ሓጋዚ ኮይኑ ክርከብ ኣለዎ። ዝመፁ ፀገማት ብሓንሳብ ንቕበሎም፣ ብሓንሳብ ንቕበሎም፣ ብሓንሳብ ንብሎም። ካብኡ ድማ ሞቲቬት ምግባር። ሕጂ ጓል ጥራይ ኣነ ንሓዳር ትሕዝ ገለ ይበሃል፣ ኖ፣ ትኽክል ኣይኮነን። እየ ክልቲኦም እዮም ክሕዝዎ ዝኽእሉ ንሓዳር። ስንፍ ክትብል ከላስ በቃ ኣጆኺ ክብላ ማለት እዩ። ዝኾነ ነገር ከጋጥሞም ከሎ ዋላ ብኢኮኖሚ ፀገም የጋጥም፣ ኣጆኺ በቃ። ዘን ዝወፃ ቃላት ሲ ካብቲ ዝወሃብ ሳንቲም ገለማ ዝኾና ዝወፃ ቃላት ኣለዋስ ንብዙሕ ሰዓት ምግቢ ኮይነን ዝነበራ። ምሳኻ ሲቕመጥ በተን ቃላት ንስንስ ትነብር እሞ ኣብ ዝኾነ ሰዓት ክቕየራ ከለዋ ዝኾነ ባህታ ዝፈጥረልካ እሞ፣ ስለዚ ቀንዲ ምርድዳእ እዩ ናይ ክልቲኦም፣ በተሓሳስባ ምርድዳእ ማለት እዩ። ኣብ ዝኾነ ዕላማ ምህላው፣ ኣብ ዝኾነ ሰዓት ሲ ከምዚ ብተኣምር ምእማን ኣለ ሓቂ፣ ኣነ ብተኣምር ይኣምን እየ። ኣብ ዝኾነ ሰዓት ከም ትልወጥስ ትኣምን። ስለዚ ዘለፅ ሃብቶም ስለ ዝኾነ። ድሕሪ ሚሞሪ ምምላእ ተመሊስና እሞ ካብሲ ካብ ቀፅሪ ርጋታና ከይና ይመስል። ናቱ ሪከርድ ላገር ይገብር ኣለኩ። ዝኾነ ሪከርድ ላገር ነይሩ። ማርያም። ኦኬ፣ እሺ፣ ቀፅል፣ እሺ። ኣቀፃፅሎ ኣማላ። እና እንድዒ ብምንታይ ደረጃ ኢኹም ሪኢኹም? ኣነ ይተረደኒ እምበይሲ ዝኾነ ወዲ ክሕልያ እኒኦ ንሓንቲ ጓል። ኖ፣ ኣብኡ እንትን ኣብኡ ኣይተከራኸርናን፣ ኣብኡ ኣይተከራኸርናን። እዎ፣ ንምንታይ ኢኻ ኣብኡ ሲ እንትን ኣምለይ ኣብ ምንታይ ማ? ኣምለይ ንድግፎ ጌርካ ስትሕሰና? ኣብ ምንታይ ማ? ኣነሲ ካብ ወዲ ካብ ጓል ሲ ተመሳሳሊ ዝኾነ ኢንትረስት ኣብዚ ለለካ ኣስተዋፅኦ ሲ ማዕረ ክኾን እኒኦ። ሕዚ እኮ ጓል ደኮ ናይ ገዛ ስራሕ ምናምን ይሰርሕ፣ ወዲ ይሰርሕ፣ እሳ ትሰርሕ፣ እሳ ይሰርሕ። ሴም ኣብኡ ለስ ትካፈል እኒኦ። ተረዲእካ ድዩ? ኣብ ገዛ ለስ ወዲ ይሕግዝ እኒኦ ማለት እዩ። እሱ የለካ ኣሎ። ጓል እንደገና ኣብ ደገ ወፂኣስ ስራሕ ሰሪሓስ ኣትያ ሒዛ ገዛ ትኣቱ እኒኦ ማለት እዩ። ግዴታ እዩ። ምክንያቱም ኣሻይትኡ እዩ ትደጋገፍ ኢኻ፣ ኣሻይትኡ ፍቕርኻ ይጥንክር እዩ። ካብ ለለ ንሓደ ብቻ ኢንካም ጋፕ ሞያ ተሳኺዕልካ፣ ተሳኺዕልካ። ጋፕ ሞያ እኒኦ። ዝኾነ ጋፕ እያ ክፍጠር እዩ። ከዚ ችግር የብሉ። ኣብዚ መጀመርያ ሕዚ ብሓደ ተጋኒኻ ዝኾነ ኣብዚ መጀመርያ ሪሌሽንሽፕካ ቢልድ ኣብ ትገብረሉ ግዜ ክኾን ይኽእል እዩ። ንኣብነት ክልቲኹም ኣብ ሓደ ትካል ትሰርሑ ኣለኹም ክኾን ይኽእል እሞ፣ ንበል ኣብ ሓደ ስራሕ፣ ኣብ ሓደ ትካል ትሰርሑ እና ተፋሊጥኩም። ዘን ብሓደ ምንባር ጀሚርኩም። ደሞዝ ማዕረ እኒአኩም። ደሞዝ ኩሉ ግዜ እሳ ላ ስራሕ ትኣትያ ደሞዝ፣ ንስኻ ላ ስራሕ ትኣትያ ቅርሺ። ዘን ገዛኹም ብሓደ ላ ትኾኑ ነይሩ ማለት እዩ። ኣብ መንጎ ግን ነገራት ኣይባህልኻን ክመፁ እዮም። እዚ ምጥናስ ክመፅእ እዩ፣ ምውላድ ክጅመር እዩ። ምስ ወለድካ እኮ እሳ እያ ናይ ቆልዑ። እሺ፣ ፅቡቅ፣ ፅቡቅ። ኣይ፣ ብዙሕ ኣብዚ እንትን ግዜ ቀቲልና እሞ ላብ ርግኣት ክምለስ ዘለኹ ሲ፣ ኣብዚ ስራሕቲ ክትሰርሒ ዘለኺ ኢንስፓየር ዝገብረኪ ነገር ነጊርክና ነይርኪ። ኣቦኺ እዩ ብጣዕሚ ዓብዪ ተፅዕኖ ዘለዎ ኣብዚ ስራሕኺ ማለት እዩ። ካብ ኣቦኺ ወፃኢ ኣብዚ ናይ ሞያዊ ዙርያ ዘሎ ሰብ ተድንቒዮ ሰብ ነይሩ? ብጣዕሚ ደስ ዝብል ዝስሕበኪ፣ ኩሉ ሻዕ ክትፅሕፊ፣ ኩሉ ሻዕ ፊልም ትሰርሒ፣ ኩሉ ሻዕ ዳይሬክት ትገብሪ፣ ፕላስ ለለ ኣብዚ ናይ ቲቪ ስራሕትኺ ለለውስ ለላዕለኪ? እወ፣ ሕጂ ደቂ ኣንስትዮ ኣለዋ፣ ሮል ሞዴል ዝኾና ደቂ ኣንስትዮ ዘይወግሕ ለይቲ መክሊት ትፅሓፍ ገነት ይብርሃ ኣላ ትበሃል ሳላ። ገነት ይብርሃ። እወ፣ ደራሲት እያ። ሓሪፍ መፅሓፍ እዩ ብጣዕሚ ማለት እዩ። እና ይፈትያ፣ ጓል ኣንስተይቲ እያ። ሓሪፍ መፅሓፍ ፅፋት ብጣዕሚ ዝፈትዮ እዩ። ስቲል ናው ምንም ነገር ስለይቀየረኒ በቃ መመሊሱ ዝገርመኒ መፅሓፍ እዩ። እና ብጣዕሚ ይፈትያ። ንዓይ እውን ሞቲቬት ገይራትኒ እያ። ከም ዘይፈልጣ ከለኹስ ዘይወግሕ ለይቲ ከንብብ ከለኹማ ይለዓል ነይረ፣ መፅሓፍ የንብብ ስለ ዝነበርኩ ተላዕለኒ ነይራ። ካብኡ ብኣድቨርታይዝመንት ትሰርሖ ብሞያዊ ጋዜጠኝነት ማለት ክበሃል ይከኣል እዩ። ኣለም ሰላም ወላይስ ከምዚ ይፈትዮ። ኦኬ፣ ኣለም ሰላም ወላይ። ኣነ ኣድቨርታይዝመንት ምናምን ድፍረታስ ይፈትዮ። ዝኾነ ድፍረት ኣለዋ። ወላ ትሰርሖ ወልስ ሾው ነይሩ። ነገራት ምክርያ ድዩ ዋላ ድፍረታ? እዚ ድፍረት ሕጂ እንታይ ድዩ? እዚ መድረኽ ማለት እዩ። ኣብ ዝኾነ ይኹን ድዩ ጓል ኣንስተይቲ ኣብ ዝኾነ ነገርስ ወላ ንእሽተይ መድረኽ ክትመርሕ ከላ ዝኾነ ደስ ይብለኒ። ከፍ ክብል ዘይሓሰብኩስ እንድሕር ጓል ኣንስተይቲ ኮይናስ ከፍ እየ ዝብል። ካልስ ዝኾነስ ከድንቕስ ይደሊ። ጎዝ ክብል ይደሊ። ፌሚኒስት እያ። ፌሚኒስት ማለት እዩ። ኣነ ብዋላይ ቲቪ ብጣዕሚ ኢዚ እንትን ይግብን እየ። ቲቪ ኣድናቂ እየ ነይረ። ብቲቪ ዝረአ ሰብ ብጣዕሚ በቃ፣ ብጣዕሚ ተድልየ እየ ነይረ። ብጣዕሚ ዕድለኛ ገለ እየ ነይረ። መፅአ እዚ ላይፍ ምንባር ምስ ጀመርኩ ድማ ዕድል ሲኻ ብጣዕሚ ኣድካሚ ሞያ እዩ። ዝኾነ ብጣዕሚ፣ ብጣዕሚ መሰልቸይ ሞያ እዩ። እና ሃመይ ነይሩ እስኪ ትርኢ ተለኻ ፊልምታት ትርኢ ተለኻ ናይ ረኪና ድሓር ምስ ዝኾነ ነገር ሃመይ ሪአ? ሕጅማ ሓቂ ሃኪ ሃኪ ብሊ ሓደ ሓደ ግዜ ካብቲ ሃኪና ክንተርፍ የብልናን እምበር፣ በተለይ ናብዚ መቐለ ክንመፅእ ከለና ካብ ኣሞ ክጅምረ ዝነበረ ኣነ ዝዝክሮ ብህፃን ከለኹ ዝሰርሖ ነበርኩ ደስ በሃሊ እየ ዝዝክሮ። ዋላ እዚ ቲያትር ዝሰርሖ ነበርኩ፣ እዚ ናይ ማንዛን ማንዛ ቲያትር ንዓይስ ሓሪፍ እዩ፣ ደስ በሃሊ እየ ዘሎ። ናብዚ መቐለ መፅእ ፈታኒ ሰዓት ነይሩ፣ ብጣዕሚ ፈታኒ ማለት እዩ። ሕጂ እንታይ ድዩ ክተርፍ ዝግብኦ? ናይ ዝኾነ ሰብ እንታይ ይበሃል፣ ቀሪብካ ብምውጋዕ ሰባት ክፍረድ ኣለዎም ወይ ድማ ቀሪብካ ብምውጋዕ ክኸውን ኣለዎ ኢለ ይሓስብ። ብዙሓት ዘህክዩ ነገራት ነይሮም። እንደገና እንታይ እዩ ካብኡ ጓል ኣንስተይቲ ሲ ትሰርሕ ዘይመስሎም ሰባት እዮም። ዘይሕሰብ ዝብሉ ሰባት ኣለዉ። ኣነ ገጢመኒ እንታይ ድዩ ናተይ ድርሰት ኢለስ፣ ናተይ ድርሰት ኢለ እዚ ፅሒፍኪ ኢለ ኣይንብቦን እኮ። ከዓ ድሓርስ እዚ ፊልም ምስ ረኣዮ እሞ ሓደ ብጣዕሚ እየ ስሒቐ ኢሉኒ። ኣለዉ እዮም ዝስተኻኸሉ፣ ኣብ ናይ ዳይሬክት ስራሕ ጎደሎ ክህሉ ይኽእሉ እዮም። ሓደ ሓደ ብጣዕሚ እየ ስሒቐ፣ እዚ ኮሜዲ ብጣዕሚ ዘስሕቕ ፋን ይገብር እዩ። ካብኡ ዝውሕዝ ኣያ እውን ፈትየዮ። ከምዚ ኣይመሰለኒ ነይሩ፣ እዚ ስክሪፕት ከምዚ ነይሩ ከምቦ ነይሩኒ ገለ ኢሉኒ ድሓር። ዝኾነት ማለት ክተንብቦ ይግበአካ ነይሩ። ጓል ኣንስተይቲ ክትሰርሕ ኣይትኽእልን ድዩ? ዝተሓስበስ እኒኤ ዘመናውነት ተቐይርና ገለ ተባሂልናስ ግን ሳላ ኣይተቐረፈን እዩ ድብረካ። ብመሕዘን እውን እዝክሮ ማለት እዩ። ካብኡ እንደገና እዞም ምሳየ ዝመፁ ሰባት ከምዚ እዮም፣ ብናቶም በቃ ስታይል ዝኸዱ እዮም ማለት እዩ። ኣከዳድኖም ገለ ዝኾነ ግዜ ዘማረስና ኮነ ኢሉስ እዚ ኮንጎ ጫማስ ገለ ገይሮም፣ ኮንጎ ጫማ ጌርካ ናብ ዘማርያስ ትኣትው? ኣረ ኖ ሰብየት ሰባት ኢና ንረክብ ኖ ኢለ ፅንሒ። ኣነ በዚ ክረዳእ ዝኽእል ብሓንጎል እየ ገለ ኢሉ። ከፍ ምሰልና ማ ማለት ይርእዮ ወዲ እኒኤ ገለ ኢሉ። ጫማ ይፈትየ? ኣይፈትየን በቃ ዘከዳድንኡ በቃ ትስከፍ ንእሽ። ኣነ እንኳ ከምኡ ዝኾነ ሰብ ኣረዳድኡ በተሓሳስቡ ክምዘን ኣለዎ እሞ ሲሪጡ ገለ ዘይተረድእና ዝተፈላለዩና ከሲርና ማለት እዩ። በተለይ ኣርት ብጣዕሚ ዝገርመኒ ሲ ኣከዳድናኻስ ማተር ይገብር እዩ። እሱ ንሱ ክተርፍ ኣለዎ፣ ክተርፍ ኣለዎ፣ ክተርፍ ኣለዎ። ሰብስ በቃ በዚ እንታይ ሒዝካ ዝመፅኻ ትሕዝቶስ እንታይ እዩ? ክተርፍ ተኮይኑ እዛ ስካርፍ ገለ ምግባር ዝተርፍ ነያ ማለት እዩ። ስካርፍ ትገብር ዶ ኣዚ ደራሲ? ኣይገብር። ኒዮ ዶ ኣይ ማለት ኦኬ። ደራሲ በቃ ትፈልጦ ኢኻ። ሻርፕና እንታይ ይባሃል? በቃ ጃኬት እኒኣቶ ካብ እዛ ሻርፕ ምናምን ይገብር። ፍሉጥ እዩ፣ ካሜራማን ለፍሉጥ እዩ። በቃ ኣነ እንዲ ፍሉጥ ኣዝየ። ካሜራማን ብምንታይ ፍሉጥ ማለት፣ ብምንታይ ፍሉጥ ማለት ካሜራማን? እንታይ ነይ ክመፍለጢ? ብምንታይ ፍለጥ? ትግራይ ናለኝ። ማለት እንደገና ቀልጢፍና ክንተኣታቶ ይግባእ። ሕጂ ኣርት ዘለዎ ሰብ ቀልጢፎም ክተኣታተው ይግባእ። ትንሽ ግዜታት ዝወስድ። እዚ ኣብ ገድሊ ነርኺ ወይ? ስለ ናይ ነበረኪ ኤክስፒሪየንስ ትንሽቲ። ካብ መሰልጠኛ ጀሚሩ፣ ካብ መሰልጠኒ ጀሚሩ ዝነበረ ላይፍ። ስልጠና እንታይ ይመስል ነይሩ? ስፖርት ሰርሕ ነይርካ ኣዲምካ? ሃንጓለ ብጣዕሚ ይኸብድ ይመስለኒ ሞስ። ዝኾነ ግዜ ግን ኣብ ማሰልጠኛ ከለኹም በዛ ክጅምረልኩም ኣሰልጣኝ እንተስ ምልኣት ትበሃል እሞ እዚ ስፖርት ናይ ንግሆ ዘሎስ ንዘየሰልቹ የለን እንዲ ካብ ኣነ ከዓስ የመኽኒ ማለት እዩ። ብጣዕሚ የመኽኒ ዘመኽኒ ኢሉ ሰዓት ነይሩ። ሕምኒ እው ማንቅያ ተለዓል ክበሃል ከለኹ ሕምኒ ገይረ ድያ ኣደራርየስ መጀመርያ ሕምኒ ኢለ እያ ዝኾነ መዓልቲ ትበፅሕ እንደገና ምልኣት ኣይሓሸንን እኮ ገለ ኢለ እያ። እሺ በቃ ግን ቀትርስ ነርኪ ኢኺ ኖርማል ገለ ኢላትኒ። ኣይሓሸንን በቃ ሕምኒ ሓዲሩ ገለ ኢለ እያ። እሺ ኢለ ገዲፈት መበል ሳልሳይ ባዕሉ ኩለን መፂአን ደቂ ኣንስትዮ ኣነ መን እየ ተሪፈ እሞ ሕጂ ኸ ርእሰይ ፈሊጥኒ ክትብኒ ድያ? ይፈልጥ ኋላ ይፈልጥ ካብ ኣይፈቱን ነይረ ኣይፈቱን ነይረ ግን ግዴታ ነይሩ በቃ። ስልጠና። ሃሙሃም ለጋጥመኪ ይፈልጥ ኽዲ ወይስ? ኖ ይፈልጥ ነይረ ኣነ ግን ከምዚ ጠንካራ ክኾንስ ይደሊ ነይረ። ሕጂ ዋላ ኣብ ገዛስ ብምቸት ዕበ ገለሲ ጠንካራ ይኸውን ነይረ። ካብዚስ ጠንካራ ምዃን በቃ ኩሉ ትኽእል ንዝመፀካ ችግራት ቀልጢፍካ ትፃወሮ ከምኡ ዓይነት ሰብ እየ ነይረ። ከመይ ሓሊፉ? ከመይ ሓሊፉ ይበሃል ድዩ? ከመይ ነይሩ እቲ ኤክስፒሪየንስ? ዋይ ብዙሕ ሰባት ኣኽሲርና እንድዩ። ከመይ ሓሊፉ ኢልካያስ ብፅቡቅ ገድልስ ጥዑም ኣይኮነን፣ ገድልስ ጥዑም እንድዮም ዝብሉ፣ ጥዑምስ ኣይኮነን፣ ኣይኮነን እዩ። ብዙሕ ኢኻ ትኸስር ማለት ኣነስ ኣብ ህይወተይ ዘመነት ምሉእስ ክደግሞ ዘይደልስ ኩናት እዩ። ብጣዕሚ እዩ ሕማቅ። ክንደይ ህፃውንቲ ብፍልጠት ብካሊእ ነገር ብትምህርቲ ብዙሕ ነገር ክልወጡ ክዓብዩ ዝግበኦም ህፃውንቲ ሕጂ የለውን። ብዙሓት ነገር ኣኽሲርና እዩ። ካብ ኩናት ዝርከብስ ምንም ጥቕምስ የለን እዩ። ብሓፂሩስ ንዝቕፅል ትውልዲ እዚስ ብካሊእ ብትምህርቲ ቴክኖሎጂ እምበር ዝሓለፈ ሰብ ዝሓለፈ ኣኽሲርና ኢና። ክድገም ካብ ዘይደልየ ክድገም የብሉን። እሺ፣ ትኽክል እዩ። ክድገም ሰላም ክባር እዩ። እንታይ ድዩ ኣይርድአና ነበር። ናይ ሰላም ዋጋ ተረዲኣትካ ሻይ ትግ ብጣዕሚ እንታይ ድዩ ብጣዕሚ ክባር ክንደይ ኢና ንኸፍል። ብዙሓት ብደም እዩ በቃ ዝርከብ። ልዕሊ ሰላም ክባር የለን፣ ምንም ነገር ክባር የለን። ብደም ኢና ንሱ ንረኽቦ። ብዙሓት ተሰዊእና፣ ብዙሓት ተቆሲልና ሰላም ንረኽቦ። ስለዚስ ጥዑም ኣይኮነን፣ ክድገም ኣይደልዮን እየ። እዚ ኩናት ላዕሊ ዝኾነ ግዜ ዝክርስ መቐለ መፅያ ነፋሪት ተድያ ክልተ ሰባት እዮም ሞይቶም። ካብኡ ሃመይ ገለ ተባሂሉ ኣይ ክልተ ሰባት እዮም ሞይቶም፣ ኣይ ደሕና እዩ ገለ። ኖርማል ኮይኑ። ደሕና እዩ። ብጣዕሚ ደንጊፀ ማለት ሃመይ ደሕና ማለት እዩ። ተቐበሎ እያ ኣብ ኩናት ትኾን ተሎ ሲ ዝኾነ ዝሕማቕ ነገር ዝሞት ድረስ ተቐቢልና እዩ። እዚ ቴንክ ዩ ብጣዕሚ ልሕርፍ ኣገላልፃ ይፅቡቅ ነገር ሜቢ ዘብኡ ትሕልፎ ናይ እዞም ምትሕልላይ ትፈልጦም ሰባት ኣብ ቁርፂ እዋን ትፈልጦም ኢኹም እሞ እዞም በቃ እሳ እኮ እያ እዛ ብዘይ ምኽንያት ኢኻ ትፈቱ። ብዘይ ምኽንያት ምኽንያት ንሓደ ኣብ ሰብ ምንም ምኽንያት ክትቐርቦ፣ ኣይድረኽን። ንሓደ ሰብ ክተዋግዖ፣ ንሓደ ሰብ ትፈትዩስ ምንም ምኽንያት የለካ። ጀስት በቃ ሰብ ምዃን ብቻ ኢኻ ትቐርቦ እሞ እሱ ብጣዕሚ ደስ ዝብል እዚ። እወ መሰለኒ እኮ ዝኾነ ከምዚ ኣብ ናይ ግቢ ህይወት ሓቂ ኢለ ኣብዚ ናይ ካምፓስ ህይወት ገድሊ እውን ከምኡ እዩ። እዞም ዝፈጠሩ ብፆት ዝኾነ ትምህርቲ ዓብዪ ትምህርቲ ኢኻ ትምህሮም። ነጊረኩም እየ ሶሻል ላይፍ ሰብ ገድሊ ተቐይሩ። ብጣዕሚ ሓሪፍ ዝኾነ ምስ ሰባት ርክብ ኩሉ ዝገርም ገድሊ እዩ። ከምዚ ኣብዚ ሚድያ ምፅናሕኺ፣ ከምዚ ናይ ስነ ጥበብ ስራሕ ምስራሕኺ ሕዚ ሓሪፍ ክያዶ ትኸድለኽሞ ልዞም ሃማኺ ክዓብዩ ዝኽእሉ፣ ሃማኺ ክዓብዩ ዝዓብዩ ዘለዉ ከዋኽብቲ ንቐፃሊ ከዋኽብቲ ክኾኑ ዝኽእሉ መናእሰያት ተሕልፍዮ መልእኽቲ ሃልዩ ወይ ምኽሪ ትመኽርዮ ምኽሪ እንተሃልዩ እስቲ። ሕጂ ኣብ ዝኾነ ደረጃ ተዝበፅሕ እሞ ኣይ እኒኦ ካብዚ መርኣያ ኤክስፐሪንስ ተዝኾን ደስ ምበለኒ ነይሩ። ችግር የለይ። ዝሓለፈ ኤክስፐሪንስ እኒኦ፣ ዝሓለፈ ኤክስፐሪንስ እኒኦ። እዚኣ እስኪ ትገብሮ ኣነ እዚኣ ብምግባር እዚኣ ምግባር እዚኣ ስኢነ እሞ መፅሓፍ እዚኣ ኣይትደግሞ። እወ መፅሓፍ ፅሒፍኺ ኢኺ፣ ፕላስ ለለ ክልተ ፊልም እኒአኪ፣ ካሊእ እኒኦ ዘይፈልጥ ኸ ኣብዚ ናይ ማሕበራዊ ሚድያ ለሰርሕ ኢኺ፣ ቲክቶክ ገለ እኒኦ ዝረኣኽዎ። ኣድቨርታይዝ ሰርሕ እያ። የስ እወ ካብ ቲቪ ለሰርሕ ኢኺ። ሓደ ዓመት ቲቪ ቲቪ ሰርሕ እያ። እወ እሱ ሲ ለጋጠመኪ ነገራት እኒኦ ፎር ሹር ወይ ለለ ተስተኻኽልዮም ትደልዪ ነገር ፈሊጥክዮ ፈሊጠዮ ክፀንሕ ነይርኒ ትብልዮም ነገራት ለክኾኑ። በቃ እንታይ ክብል ይደሊ፣ ሓደ ደፋራት ይኹኑ፣ በቃ ደፋራት ይኹኑ። ካብኡ ዝረኸቡ ኣጋጣሚታት ኣለዉ። ዝኾነ ኣጋጣሚታት ምጥቃም፣ በተለይ ሕጂ እዚ ተፈጢሩ ዘሎ ማሕበራዊ ሚድያ ናብ ፅቡቕ ነገር ምውዓል። እዚ ቲክቶክ እኒአዎ ብቐላልስ ቲክቶክ እና እዚ ናይ ፌስቡክ ማሕበራዊ ሚድያ እኒአና። እዚስ ብዙሕ ነገር ክልውጥስ ይኽእል እዩ፣ ብዙሕ ነገር ለውጢ ከምፅእ እዩ እሞ ስለዚ ኣነ ኣብኣቶምስ ብደንቢ ነጢፈ ኣይሰራሕኩሉን ነይረ። በተለይ ፌስቡክ ሕጂ ብደንቢ እናነጠፍኩ ተሰርሕ ነይረስ ነገራት ኣቕልል እናበልኩም መፃኹ ነይረ። በተለይ ሕጂ ምዚ ናይ ቀጥታ መቐለ ክመፅእ ከለዎስ ንምርዳእ ብጣዕሚ ቀሊል ክኾነለይ ነይሩ። ሰባት ንምፍላጥ ብዙሕ ዝወሰደና ግዜታት ኣሎ። ንባዕሉስ ዩቲዩበራት እዚ ፕሮዲስ ዝገብር ዩቲዩበር ንምርካብሲ ብዙሕ ዝኸድናዮ ኬድታት ነይሩ እሞ እዚ ማሕበራዊ ሚድያ ኣብ ክውዕል ዝግብኦ ጥቕሚ ምውዓል እዚ ካብኡ ደፋር ምዃን፣ ደፋር ምዃን። ሓሪፍ ሓሪፍ። ኣብ ቅድሚ ነብሪ ደው ማለት። ኣብ መጠቓለለ ክኾነና እትብሎ ሓሳብ እኒኤካ ቴዲ? ሓሪፍ እዩ። ኣብ መጠቓለለ ክኾነና ዝኾነ እንትን ንፍጠር፣ ዝኾነ ሲኔሪዮ ንፍጠር እሞ ዝኾነ ጨዋታ ከጫወተኪ። ካስታወይ ኢና ንጫወት ሕዚ። ካስታወይ። ርግኣት እኒኣ ኣብ ዝኾነ ደሴት፣ ኣብ ዝኾነ ደሴት ብዝኾነ ኣጋጣሚ በይና ትተርፍ እሞ በይና ትተርፍ። ካብኡ ከመይ ጌራ ሰርቫይቭ ትገብር? ፅንሒ፣ ሰርቫይቭ ትገብረሉ ግን ካብዚ ናይ ስነ ጥበብ ዝኾነ ቱል ተጠቒማ እያ ሰርቫይቭ ትገብር። ስኢላ ለግኔቶ ከይኮነሲ ኣየር ግዛእ ኢለ ካብዚ ናይ ስነ ጥበብ ዘሎ ነገራት ተጠቒምካስ ሰለስተ ነገራት ዋላ ፍቐደልካዮ ብኸመይ ሰርቫይቭ ክትገብር ትኽእል? ንመን እዩ ምመረፅ? እንታይ እንታይ ነገራት ጌርክስ ህይወትክ ንምድሓንስ እንታይ እንታይ ነገራት ምበር? ኦኬ፣ ኣብ ዝኾነ ደሴት እኒኹም? ኣብ ዝኾነ ደሴት እኒኸ ብለኾነ ምኽንያት በይንክ እኒኸ ማለት እዩ። ኣይነብረሉ ድዩ ደሴ? ኣይነብረሉ። ኣይነብረሉ። ንምንታይ ትቕለላ? ኣለ። ደሴት እንታይ ዓይነት ደሴት እኒሄ? ደሴት በቃ ሓንቲ መሬት እኒኣ፣ ሙሉእ ባሕሪ እዩ። እሺ። በይንክ እኒኻ። ካብኡ ግን ትጥቀምዮ መሳርሕታት ኣብ ናይ ስነ ጥበብ ዘሎ መሳርሒ እዩ። ንታርዛን ናይ ፋሉራ ቤት ጽቡቕ ነይራ። ንታርዛን ኣብ ዘለኻ ሃሊኻ። እንታይ ምገርክ ነርካ? ክሽና ደሞልኩ። ካብ ኣብዚ ባሕሪ እኒው ድዮም እዞም ሻርክ የለ። እንስሳ ድዩ እዞም እንስሳ? እወ። እንስሳ ነይሩ። ተጥፍኦም ትኽእል ኢኻ ብድርሰት። ብድርሰት ዘብሎ፣ እ? ከቢድ ድዩ? ብጣዕሚ ፋኒ መሲሉ ነይራ። ፋኒ እዩ። ኣብዚ ሕዚ ብዙሕ ነገር ትገብር ትኽእል እያ። እወ። እዚ ብዙሕ ነገር ትገብር ትኽእል እያ። በቃ ቢሮ ኔኪ፣ ወረቀት ኔኪ፣ ካሜራ ኔኪ። ከተማ። ካሜራ ኔዋ አይደል? ትመርፅ ትኽእል ኢኻ ካሜራ፣ የስ። የስ፣ ኦፍ ኮርስ። ቪዥዋል ኢፌክትስ ኣርቲስት ኔዋ አይደል? እ? እወ፣ እወ፣ ንስኻ ትወስድ ይመስለኒ። ከም ባዕልኻ። ወነ ልክሰራ ኮይና። በይዛኹም ኣድሕኑኒ። ኣድሕኑኒ፣ ኣድሕኑኒ። ሞኖሎግ ወረ። ንሳ ይበሃል እምበር፣ ትንሽ ጠንበር ነው ዝብል ዘሎ። እዞም እንስሳ ፀቢዕካ ገለ ሽም ነብሪ ዝመፀክ ትፋፂ ገለ። ዝርዝር እንታይ ምገርካ ነይራ? ኣነ ማን ነገር ገብር ነይረ። እንታይ ትገብር ነይርካ? ሓፂር ድርሰት ዘይፅሕፍ፣ ካብ ብቪዥዋል ኢፌክትስ ገይረ ይወፅእ። መቐለ ትሰርሓ ዶ? ብቪዥዋል ኢፌክትስ ገይረ። ኣይ፣ እወ፣ ሓሪፍ እዩ። እንታይ ምገርካ ንባዕልኻ? ኣነ ድዩ? ከምዚ ዝበሎ ቪዥዋል ኢፌክትስ ግሪን ስክሪን ትገብር። ግሪን ስክሪን ትገብር። ግሪን ስክሪን ገይራ እዛ ደሴት ብድሕሪት መቐለ ገይራ ነይራ። ግን እኮ ብሪል ላይፍ እዩ ዝኾነ፣ እዚ ናይካ ለለካ ዓቕሚ ተጠቂምካ ሳሚርካ ትወፅእ እንዲ። እወ። እወ። እኔ ናትካ ዓቕሚ። ሞር፣ እ? በዚ ናትካ ዓቕሚ እኮ እዩ፣ እዚ ንእሽቶ ዓቕሚ። መሳርሕታት ትጥቀም ዲኻ ኒኻ? መሳርሕታት ትጥቀም ኢኺ፣ ግን መሳርሕታትስ ናይ ጥበብ ክኾን ኣለዎ። የስ። ቢሮ ምርካብ ይኾን ከዓ ክትገብሮ። ስእሊ ስኢልካ ምንም እንትን ከውፀካ ይኽእል። በቃ፣ ኣብኡ ኾንካ እንትን ሄልፕ። ሄልፕ። ኣለኹም፣ ኣለኹም፣ ሰባተይ፣ ኣሕዋተይ፣ ኣድሕኑኒ። ኣርኪቴክት እዮም ካብዚኣ ክወፁ ነይሮም። ጀልባ ግዛ ሰሪሖም። ኣርኪቴክት ይኾን ጀልባ ምስራሕ። I don't know፣ እንዳይጠይቆም ንባዕሉ ሰብ መሲሉኒ። ዜሮ ዜሮ ምስ ርግኣት ነበረና ወግዒ ብጣዕሚ ደስ ዝብል እሞ ኣነስ ኢንጆይ ገይረ እየ። ካብኡ ለለ ካብዞም ሕቶ ዝፈጥሩለይ መንእሰይ እንታይ ኢኻ ሰሪሕካ ለለ ሕቶ ኩሉ ሻዕ ትፈጥረለይ እሞስ፣ ብጣዕሚ ደስ ዝብል ወግዒ ነይሩና። እ? ደስ ዝብል ወግዒ ነይሩ። ደስ ዝብል ነይሩ፣ ኣዎ። የስ፣ እወ። ካብኡ፣ ሓሪፍ ነይሩ። እ? ሓሪፍ ነይሩ? ሓሪፍ ነይሩ። ኣይደበረኪ ወላ? ኣይደበረን። ቴፒ ገለ ዘዕገኪ? ጸይቀትካ ይኾንካ ንብዙሕ። ምስ ርግኣት ዝነበረና ወግዒ ተፈቲኹሞ ሰብስክራይብ ብምግባር ካልኦት ከምዚ ዝኣመሰሉ ኮንተንታት ወይ ድማ ፕሮግራማት ትከታተሉ ትኽእሉ ኢኹም። ኦኬ፣ ጽናሕ እስኪ፣ ጽናሕ እስኪ። መውፅኢና እስቲ ስርሕልና። ኦኬ፣ ሆስት ትገብር እያ ሞሲ። መውፅኢ እስቲ ስርሕልና። ከምዚ ብርግኣት ኢና ሎማዓንቲ መውፅእ፣ ርግኣት ኣይተዓፀና። ኣይሮፖርት ካስ ወዲና ኢና ሎማዓንቲ ሞ። እስቲ ኣውፅና። ዕፀ እዩ። ናብ ካሜራ ገፅ ጌርካ ማለት። ፍትያ ናይ ካሜራ ገፅ። ኣሃ። ክቡራት ተኸታተልትና፣ ኣብ ኤሮ ፖድካስት ዝነበረና ፃንሒት እቶ ትከታተልዎ ዝፀናሕኩም መስል ነይሩ። ከም ዝፈትኹሞ ኣይጠራጠርን። ኣብ ዝቕፅል ፕሮግራም ብኻሊእ ትሕዝቶ ፍልይ ብዝበለ መደብ ክሳብ ንራኸብ ሰሰናዩ ተመኒየልኩም። ቅድሚኡ ግን ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰሰናዩ ተመኒየልኩም። ወድሓንኩም። ብጣዕሚ ደስ ዝብል፣ ብጣዕሚ ለቐንእ። ተለማመድ ኣታ። ተለማመድ። ተለማመድ። ንቀይሮ ቦታ። ንቀይሮ ቦታ። ዜሮ ዜሮ ና ልምዓት ዝመስል፣ ና ልምዓት ፕሮግራም ዝመስል። ቻው።